أنا زنبر مزقت من ذلك أفضل بحر خلنا كما مسلمات تنبرنا وسخنا كم متعلين كي وتبكنا كبرنا تحرو سخنا مسكال كان بتعب سماد الله بحارب كنا بونجل مرحنا بنبياتنا زت كنا أو أملاك على غير كنا سلزق ويتان أنا بارد كنا أغان أملاك نحن ودسن زي مقرات كل ساعة كنا مسكين برهنا بنا هزبونا أخي ودسن سابول الغل الغل قايس والإجابة نسنا إذا لم نكسها إذا مسكنا إذا نسالسا كذا كابنا نقرب لنا كل فترة دما بمرعاد من بسرعتني مسكنا كله وكل نفسه وكل نفسات صار كم باخاتني أم نبرو من أخس زمتو محسما بلاد كوانا زلها كفتفات ولبي وزمن كان نسخها نهبتنا إذا العالم تسفى من حنزل لو سوكي مبي وزمن كان نسخها نتوام بحري كنا قتدهن نتوام دربدا زلو غاب سنكها تحوي نتوام أبتنا ما زل زلو خامساتم تنبر كما أسرت مزفتحانا من السخين زلوخن زنازم نتوام سامور ما بمسكر زبجوم نتوام وتوكلنا كل ما عاد كوانا زمل السندر نسخها وقويتانا بياتنا ورياتن وحبو نزم مسكنا خانا أخانو جسنا مسكنا كان لنا أما هذا ريوات كان أنت كان عرف باقا منا فار كان قبرنا بتزات كم من ملالس قبرنا وقويتان كلنا عشنا عبيت من محلر النزبن نقاسان وقاسيان بمحرات كحل وقويتنا أملخنا بروح من قسنات كايمو كقدم عالم مسكانا نابن ولد منفس كل سن قبا لو من كل ساعة نولد ولدن زي ودان زي العالم عالم يا لك العالم عالم مثل كل كام مثل أملاك هلنا لبك እግዚአብሔር አብ ብርሃን ሁሉ ሰውን ኃይል ዘለውን ሁሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ሓልፋ ገዘብ
كما كفصل ما ذو صاغنا ذي كبران كاسك خنا نتنبخنا من كما سرت بجرك بمنت كلل كنا كل ساعة بارو زيرها مساعتهم ذنبر نتاب فرام بمرحل تلمنا نفس زيتنا كما حساب كل ذلك تمحنا غازم مرمر كلمة نازل لنا فريت غالبنا زي متر طار كنت وغلنا سمعنا زي مرمر برهان بسراوي سماتي نحيتهم حجرهم تنبلي كان ملاك مسكانا مع السمعي وقويتان لمنا كلنا سمعنا نعاغان مسكن نعاغان ودسن نعاغان بارخنا لنا باغان ما كنتن بمنزي قارص على هبنا وقويتان انا برت كان مسكن كالنا ኢየሱስ ክርስቶስ ለማናና ስማና ናባሳት ቃል ንስውራት ምርኮስ ንውራት ብርሃን አንካሳት እግሪ ንለምጻማት መንስኤ በሕማም ተታሕዙም ሐወይ ንጸማማቶ ዝሆንካዮም መዘለፎን ጸልማት ቃሳዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራት እዩ ኩሉ ሰዓብ ለቅዱሳን ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ ኢሰብ ንምድሓን ተወሊድካ ንኩሉ ተገለጽካ ነብዚ መለስካ ንስራእኻ ንኩሉ ድማ ብብዘልያ ቀዲምካ ሓለኻ ንመላእክቲ ዝፈጠርካ أبا خلق جز عالم من الفتر كان سراغة كابتن تطومنا يمرون كاباب نبز عالم تلاخة زي اللاوية زي برسن زي مرمرني زي رأمان فسين الزب السركان من سخام سغنيخة سن كاون مسنكري أو بيتا من تزن حنا بارت كان نود ساكال لنا أو بيتا نعا نود نظام باغاز عملوا قن حلنا ذهب كان ساخان كل حاجه لما فزنا رق ذهب كان فتح فتح المام صبها فوق قبل كان ما خلنا كان معركه كان ويتنا تمزل المغاس معي من كان عين كذا كل خصص على لسلاينا دعوه ثبنا كم مثل احنا له زي قالوا صلاه ثبنا او زلالم او نقص معنا ببلتا زنا زختمات كتقبل بحاجات نزرخص مرت كان سنا يا شباب من طفات من سبيت ما سر زلونا احنا ويتنا من برغم من السنات خيمو نخلنا زقحنا ولا كلنا كون سوى اسم لك اكزيو أملاكنا من قست بروح يا لوم عجبنا نزرع غلنا طلماتنا لكونا كأن نزغل كنا نسراغ نزل دفاتو فين يجسم نسكال الدخل عن كيف زي تفك على سكيو بتزاد كان وسطتات تفعلت تفعل الغايو وما تودهم توجه غايو ويتا من جسم نبرت كان مسكنك كالوانا يسبحك ولد سكالنا لكان ملاقت زي قال مسكانا معلت كل ساعة مسكون خايخا او غويتا
إذي أجازتي بأكوت يتم بماليتن كل ساعة مسكونها لا يكبر مسكانا يقدم مسخا زنبره ناتكا قال ناتكا مخر ناتكا طبب ناتكا مفتحن زلاكا عالم كي تفتر مساخا هلو زغني واتبحر سبن مدحان بسقاز تقلت قال كبرعوت حاتيات حراز وطعنا ودخان فقر كان قيتانا يسكر سوسي سلزو قيتان احنا برد كان وردسك لنا كم عمق لبنا أنصار ساقزي وداسي نقرب الكالنا نفس تحوتا زرئني كنو من فشل الزيبل إن تم تسدس قبل مزردم نتم أبرق حتى توحي تم سعي مدحاني نتم يعز حل نكفع زبكال لهم حركم منا زار كان زبسكر لهم نسحن مدريهم بسرقن زسوع وسمعين مبلت كلاني زغتا ما زعل نتامرام كان أمنتين وأمن فسن حبسا كان حيلن كتكون تغلب تكرسيان كل مرازب وقويتا كعرفنا كل ساعة خاننا ودسنا بوامسال من كسخاب اللباتنا نفلت علينا بأغام فقر ودخان قويتنا يسم بمسكانا صنعة زل كان زل عالم عالم زبتو لك سبحان العالم ملائكة السماء يبجلان قالوا سلسلة قالوا أمان يرسموا بماريا ولعنتي لمننا حرام لا محرنا يغلب على لا غلب لنا أملاخنا بيت كاترخنا لنا مو نصلي زلنا صلوات نصوم زلنا صوم ربما سواتينا نعم كله أكن خاكم برجلنا صومنا بسلام جميل كسلام فسمنا مود مودات تسبقي مودات خدنا سبقنا نسافر بذكرنا تلك ولا تبرهنا حنا رسول الله سمعت تراني سلف حالنا حنا نسمعنا بركة دينا قدس لنا مريم فلنا سمعت نبرابونا سمعت نبرابونا سمكاي قدس من صلاة تمسح بعد خمسة بسماعكم لما مدري خون أهدت نجيرانا نوهبن نحن جودنا بدلهم بحرقنا نبلنا وشاحد بقن توقفوا على حننا عمبالا فتنا يتتونا نقصنا هايدين كل نزعلنا تكاين ماني لنا تسماري عمي عبشر بالله سلام لكل خوحدنا خلق لخي سلام لكل خوحدنا
ተግባረ እደዊነ ይኩን ብርሃኑ ለእግዚአብሔር ወለዓለመ ዓለም እግዚኦ ኩነኔ ከሃቦ ንጉሥ
አጽናፈ ዓለም ወመንፈስ ቅዱስ ለአምላክ Hallelujah.
كم حدش كل نزعز እግዚአብሔር አበ ጌታን መድኃኒያን ኢየሱስ ክርስቶስ እንለምናለና ዘና አፍቶ መስማከ በናለሊት አጻን ጽልመት ውስተ ብርሃን ሳይምሮ አማን ከመናለትኒ በኩሉ ሰላም ወደኢና ረስየናሎ ወየጽረዝቦ በኃይለ መላእክቲሁ ዘለክሉ ክብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይትቀደስ ንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንዓነ ዝበደሉና በደሎም ከም ዝሓደግናሎም በደልና ናብሳና ሕደገና ካብ ክፉ ኣድሕነና እምበረ ፈተና ይተቱ መንግሥትን ሓይልን ክብርን ዘለዓለም ናትካ እዩ እሞ ኣዴና ርስን ማርያም ናይ ቅዱስ ገብርኤል ቤላ ሰላምታ ሰላም ለክሎ ብሕና ድንግል ኢኺ ብስጋውን ድንግል ኣደ እግዚአብሔር ጌታ ሰራዊት ሰላም ለክለኹም ስብሓንስ ብርኽቲ ክብረ ማኅፀን ክምሩ ኦም ተዘጋጊ የርምሳኺ ኦብዚለስ ብርክ ሓጢአትና ንሓገና ነፍትወድ ኢየሱስ ክርስቶስ ኣጥምል ዝምታና ፈለምልና ኣሜን ኩሉ ትሕዝ ጎይታ ንውሓት ለይቲ ዝሓለወልና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኩሉ እትሕዝ ጎይታ ሩሩ መራሒ መላኽካ ስደደልና ከም ዕብየት ፍቕርኻ ይቕረበለና ከም በዝሒ ምሕረትካ ድማ ዓበሳና ደምስሰ ካባና ንሓደ እኳ ካብ ጸጋኻ ውፁእ ፍሉይ ናይ ትግበር ምንትታ ብልዕለና ዝተሰሚዕ ዓብዪ ስምካ ኢልካ ይቕረበለና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻ ሞጎስ ክንረክብ ሃበና ምስንሽ መንፈስ ቅዱስን ምስጋና ጽንዓትን ብኡ ዘለካ ሎሚ ኩሉ ሰዓት ንዘላለም ይእዜኒ ወዘልፈኒ ወለዓለመ ዓለም ዘከሮ እግዚኦ ለዳዊት ወለኩሉ የዋሃቱ ዘከሮ እግዚኦ ለዳዊት ወለኩሉ የዋሃቱ ሞቶ ይፈሪ ቅድስት
ሰማያት ነበር አቦና ስምካ ይቀደስ መንግሥትህ ትምጻእ ፈቃድከ በከመ በሰማይ ከመ ድማ ምድር ይኩን አይነት እንጀራና ለመሃበና ንሕናን ዝበደሉና በደሎም ከም ዝሓለግናሎም በደልና ሳናን ሕደገልና ካብ ክፉ አድኅነና እምበረ ፈተና ይደርበና መንግሥትን ኃይልን ክብርን ለዘላለም ናትካ እሙ አሜን። ወአሐዲና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ንሕናኺ ድንግል ኢኺ ብስጋሆን ድንግል ኢኺ አደ እግዚአብሔር ጌታ ሰራዊት ሰላም ለክለኹ ምስኻብ መስተብርኽቲ ኢኺ ፍሬ ማኅፀንኩም ብሩኽ እዩ ኦ ምልዕተ ጸጋ
እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ሓድገና ናፈቶ ድኺ ኢየሱስ ክርስቶስ ምእንታና ማለት ለምንና አሜን። أو أملاكنا أملاك حبسنا أملاك دستانها من زمحي مسكانا خبز حضر بيت المقدس كهرباء غاسرية نيوات كل منه سامي يمزون صوتنا سمارة كاطلة تمتقبل أو سامح لك أقول حتى ما يتأمن الصوم تقبل صلاتهم كم طعما ذاك النهاية صح وهو بيتنا أملاكنا ترن لا يترنها أو محارين تمنسنا أبزل العالم أبزل نسل كن سجد كان سمكا بحرت كان غبرن كان مسكين كل جسد بحاجة ودهابو زل كان مسكان سمعتم مسؤول مسمى منفس قدوسن لو من كل سان زل عالم عالم يزيني وزرفني ولا عالم ዮብን ወድሳ ለማርያም በእንተ ዘተወልደ እምኔሃ መንክር ግርማ ኃይለ ልዑል ጸለላ ጾረቶ በከርሳ ውእቱኒ ቀደሳ መንክር ግርማ ኃይለ ልዑል ጸለላ እግዚአ ለሰንበት ወአቡሃ ለምህረት መንክር ግርማ ኃይለ ልዑል ጸለላ አማን መላእክት ይክየልሎ
Lord.
አማን
መንክር ግርማ ኃይለ ልዑል ጽለላ መንክር ግርማ ኃይለ ልዑል ጽለላ አማን አማን መላእክት ይከልልዋ አማን አማን መላእክት ይከልልዋ አማን አማን መላእክት ይከልልዋ አማን አማን መላእክት ይከልልዋ Let
ሊባኖስ ትወፅእ ሊባኖስ ትወፅእ መርዓት ወትወፅእ እምግበበ አናብስት እምታይካ ዘነገስት ከመ ፍሶ ቀይሕ ከናትሪሃ ማዛ አፉሃ ከመ ቆል ሊባኖስ ትወፅእ መርዓት ወትወፅእ እምግበበ አናብስት እምታይካ ዘነገስት ሊባኖስ ትወፅእ መርዓት ሃሌሉያ ሊባኖስ ትወፅእ መርዓት ወትወፅእ እምግበበ አናብስት እምታይካ ዘነገስት ከመ ፍሶ ቀይሕ ከናትሪሃ ማዛ አፉሃ ከመ ቆል ከመ ፍሶ ቀይሕ ከመ ፍሶ ቀይሕ ከናትሪሃ መዓዛ አፉሃ ከመ ቆል ከመ
ማዛ ፉሃ ከመ ኮል ከመ ፍጹም ቀይሕ ከናፍሪሃ መዓዛ ፉሃ ከመ ኮል እምሊባኖስ ትወፅእ መርዓት እምግበበ አናብስት እምታእካ ዘነገሥት ዕፀ ጳጦስ እንተ ገርየ ሙሴ ደብረ ሲና ዕፀ ጳጦስ ዘይቤ ሀደረ ላዕሌሃ ቃላ ሊባኖስ ትወፅእ መርዓት በአናብስት ታይካ ዘነገሥት ዕፀ ጳጦስ እንተርየ ሙሴ በደብረ ሲና ዕፀ ጳጦስ ዘይቤ ሀደረ ላዕሌሃ ቃለ አብ ሃሌሉያ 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 እምሊባኖስ ትወፅእ መርዓት ሃሌሉያ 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 ሊባኖስ ትወፅእ መርዓት እምድበበ አናብስት ታይካ ዘነገሥት ዕፀ ጳጦስ እንተርየ ሙሴ በደብረ ሲና ዕፀ ጳጦስ ዘይቤ ሀደረ ላዕሌሃ ቃለ አብ እምሊባኖስ ትወፅእ መርዓት
መዝሙር መላእክት ተቀበልካ ተቀበለልና ጾምና ጸሎትና ሰብአና ድማ አምላኽና ሰላም ጀሚርካ ሰላም ፈጽምና በረኸት አድየና ቅድስት ድንግል ማርያም ፍለና ሰማያት ትነብር አቦና كرامنا السماء كم دمام مدريون نعلت نجيرنا لما هذنا إحنا نزبدلنا بدلون كم زحلقنا لهم بدلنا ألسانا هدقلنا كل خفاء إحنا نمرنا فتنا يتأتونا نجستين حائلن كبرن نزل عالمنا تكايم آمين ووزتي مريم بناي قدوس جبريل ملاك سلام لك بهلنا خدنجلغي بسقاهون نجلغي عد إجزاهر وإذا سراويت سلام لك الله سخي خابن استبرختي غي رام حسنكم بروخي أوم لتسقان زابير شاخي أو فسيت دسي بلكي حتياتنا حدقلنا نافكر ودغي يس كريستوس من تانا محدث لمن لنا آمين تسألني زيو تسألن نسنتك كذوكرت نفسي تسألني زيو
ሳለኒ እስመከ ሃሌሉያ ተሳለን ተሳለን እስመከ ስብሐት ወውዳሴ አምላክ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ አምላከ ነቢይ ሙሴ ሰማያት ነበር አቦና ሰማያት ነበር አቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ምድሪ ይኹን ዓለት እንጀራና ሎሙ ሀበና ንሕና ንዘድልና በደሎም ከም ተሓደርናሎም በደልና ነብሳና ሕደገልና ካብ ክፋድሕና ነበር ፈተና ይገትወና መንግሥትን ሓይልን ክብርን ዘለዓለም ናትካ ኢማ አሜን። አዴና ቅድስት ድንግል ማርያም ብናይ ቅዱስ ገብርኤል መላእ ሰላምታ ሰላም ለክለኹ ብሕናኸ ድንግል ኢኸ ምስጋሆን ድንግል ኢኸ ወደ እግዚአብሔር ወልደ ሰላም ሰላም ለክለኹ ንስኻ ንትብርኽቲ ክብረ ማኅፀንኩም ብሩኺ ወምልዕተ ጸጋ እግዚአብሔር ምሳኺ ወፈስን ዝደስ ይበልኪ ኃጢአትና ንሓድግና ነፍት ወልደ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ወስብሐት ለነፍስየ እስመ ወስብሐት ለነፍስየ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢይ እግዚኦ ነፍሳት አግብርቲከ ወአዕማዲከ እግዚኦ እግዚኦ ነፍሳት አግብርቲከ ወአዕማዲከ ወለተ ብርሃን ሐና ነፍሰን ወለተ ብርሃን ሐና ነፍስ ኩሎም ሰማዕታት ኤርትራ ናይ ንስዓበት ሃብልና ፈለስናን ድማ ፀናዕናዕልና ምና ድማ ዝላኽና ሓለፍቲ ድንበራ ዝዓለም ዘይነበርቲ ምዃንና ፈሊና ድማ መንገድኻ ክንሕዝ በፀም ኣምላኽና ብመንፈስ ክንዓቢ ናብ ሰማይ ክትምት ንስኻ ሓግዘና በረኸት ኣዴና ቅድስት ድንግል ማርያም ትፈለና ኣብ ሰማያት ትንብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሙ ሀበና ንሕና ንዝበደሉና በደሎም ከም ተሓደርናሎም በደልና ናብሳና ሕደገልና ካብ ክፋድሕንና እምበላ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ኢማ አሜን። አዴና ቅድስት ድንግል ማርያም ብናይ ቅዱስ ገብርኤል መላእ ሰላምታ ሰላም ለክለኹ ብሕናኸ ድንግል ኢኸ ምስጋሆን ድንግል ኢኸ ኣደ እግዚአብሔር ወልደ ሰራዊት ሰላም ለክለኹ ንስኻ ንትብርኽቲ ክብረ ማኅፀንኩም ብሩኺ ወምልዕተ ጸጋ እግዚአብሔር ምሳኺ ወፈስን ዝደስ ይበልኪ ኃጢአትና ሓድገና ናፍት ወልደ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ሃሌኒ ገጸከ ሃሌኒ ገጸከ ዋስምዓኒ ቃለከ ነፍስየ
ሰማያት ነብራቦና ስምካ ይቀደስ መንግሥትህ ትምጻእ ፈቃድከ በከመ በሰማይ ከመ ድማ ምድር ይኩን ሃለና ሀበነ እናንተ ወደና በደለም ተሐለና በደልና ሰማይ ህደገና ከክፉ አድነና በፈተና ይተቱና መንግሥትን ኃይልን ክብርን ዘላለም ናትካ ኢማኑኤል አዴና ወስግድ ማርያም ቅዱስ ገብርኤል መላ ሰላምታ ሰላም ለክልኹ በላኽን እንግሊኺ ምስጋኹን እንግሊኺ ያደ እግዚአብሔር ጎይታ ሰራዊት ሰላም ለክልኹ ንስኻ ንስብርኽቲ ክብረ ማሕፀንኩም ብሩኺ ومن ذلك እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና መሐድገና ናፍት ወደ ኢየሱስ ክርስቶስ ምንታና ማህል ለመለልና አሜን ካይበና ሰበኩ ለኩሎ እግዚአብሔር አምላኽና ምእንቲ ዝሞቱ ኣቦታትና ናዴታትና ንልምነካ ንማልደካን ኣሎና ናብ ዘለምለመ ቦታ ናብ ዘለዓለም ህይወት ነብሶም ዕረፍቲ ክትህብ በታ ንትንሳኤ ዝመደብካ ዕለትካ ስጋኦም ብሕብረት ከተተንስእ በቲ ዝሕሶ ተስፋኻ ድማ መንግስቲ ሰማያት ክተውርሶም ንልምነካ ኣሎና
መንገድ ነብሶም ሓራ ጌርካ ብዘይ ምክልካልን ብዘይ ክፍኣትን ሃቦም ስጋኦም ካብ በተዝድለ ጊዜ ሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ Yeah.
ቅዱስ ሆነ ወልደ አብርሃም ቅዱስ እግዚአብሔር በተምዳቤከ ወይቁም ለከ ስሙ ለአምላከ ያዕቆብ ወይፈኑ ለከ ረድኤተ መቅደሱ አግዙ
ማቴዎስ ቃለ ወልደ እግዚአብሔር كل ጊዜ መሐረና ኩሉ ጊዜ ቀለባላ አምላኽ ይቅር ይበለልና ሰላም ዝሕደረ ሰላም ይውዕለልና ጸሎትና መስዋዕትና ይቀበለልና እንጸድቀሉ አእምሮ ይዓድለና ብሕጉ ወንጌል ይቁመና ነፍሳት ግብርቲ ወሕማትዩ ወለተ ብርሃን ሃና ወልደ አብርሃም ነፍሶም ገነት መንግስት ነፍሰ ኩሎም ሰማዕታት ገነት መንግስት ያዕርፈልና ዝሓዘኑ መጠነ መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት ዝነበር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ነዝበደልና ወይገሎም ከም ተሓድገሉ በደለና ብሳን ሓደገልና ካብ ክፉ ኣድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኣዴና ቅድስት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ውሕልና ክድንግል ኢኺ ምስጋኹ ድንግል ኢኻ ንእግዚአብሔር ቤታ ሰራዊት ሰላም ለክልኹ ንስኻው ዝተበረኽቲ ኢኺ ፍረ ማሕፀንኩም በረኺቡ ወመልእተ ጸጋ እግዚአብሔር ምሳኹም ስደት በልቂ ኃጢአትና ንኻድገና ናፈትወ ድሕፅ ክርስቶስ ምንታና ምሕረት ደመለልና አሜን። መንግስቱ ጽድቁን ተበስር ዘወፈን የወፍየካ ኣለኹ የዲያቆን አብለጌቸው የሰው ቆይታ ካብ ወንጌል ማቴዎስ ወደ ምንክርን ሐዋርያን ዝንገል ቃል ባረም ንክብረ መንግስት ዘለዓለም ዓለም ክብሪ ምስጋና ንዑ ይኹን። ወንጌል ማቴዎስ ምዕራፍ 1 ካብ ቁጥሪ 9 ክሳብ 17 ኦዝያን የአታም ወለደ፣ የአታም አካዝ ወለደ፣ አካዝ ሕዝቅያስ ወለደ፣ ሕዝቅያስ ምናሴ ወለደ፣ ምናሴ አሞን ወለደ፣ አሞን ኢዮስያስ ወለደ፣ ኢዮስያስ ካብ ዘመን ምርኮ ባቢሎን ኢኮንያን ንሕዋቱን ወለደ። ድሕሪ ምርኮ ባቢሎን ድማ ኢኮንያን ሰላቲኤል ወለደ፣ ሰላቲኤል ንዘሩባቤል ወለደ፣ ዘሩባቤል ንአብዩድ ወለደ፣ አብዩድ ንኤልያቄም ወለደ፣ ኤልያቄም ንአዛር ወለደ፣ አዛር ንሳዶቅ ወለደ፣ ሳዶቅ ንአኪም ወለደ፣ አኪም ንኢዮልዩድ ወለደ፣ ኤልዩድ ንአልዓዛር ወለደ፣ አልዓዛር ንማታን ወለደ፣ ማታን ያዕቆብ ወለደ፣ ያዕቆብ ንዮሴፍ ሕፁ ማርያም ወለደ፣ ካብ ኣድማት ክርስቶስ ዝበሃል ዘሎ ኢየሱስ ተወልደ። ማርሲ ኩሉ ወለዶ ካብ አብርሃም ክሳብ ዳዊት 14 ወለዶ ካብ ዳዊት ክሳብ ምርኮ ባቢሎን 14 ወለዶ ካብ ምርኮ ባቢሎን ክሳብ ክርስቶስ ድማ 14 ወለዶ። ሰማይ ምድርን ክሓድፍ እዩ ቃል ግናይ ክሓድፍ ይመለ ክርስቶስ ደቀ መዛሙርቱ ንኣምን ቃል ቅዱስ ወንጌል አረፍት ጥቅም ዘኦሪት ወዘነቢያት አሰርኩ ቃላት እለተ
ቤተ ክርስቲያን ተስፋ ቅቡፃን እንተ በአማን ንጹህ ዝናን ኦሪት ወነቢያት አሰሩ ቃላት ለተጽፋ በምቋመ ስብሐት ሃሌሉያ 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 ሰአሊ ለነ ማርያም እንተ ተሰመኪ ለከ ሰላም ሰአሊ ማርያም ሰበክርስቲያን ተስፋ ቅቡፃን እንተ ተሳልከ እግዚኦ ምድረከ አረተትክ ዘኦሪት ወዘነቢያት ሃሌሉያ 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 ሰአሊ ለነ ማርያም እንተ ተሰመኪ ፈለገ ሰላም ሰአሊ ለነ ማርያም ሰንበተ ክርስቲያን ተስፋ ቅቡፃን እንተ በአማን ንጹህ ዝናን
ናይ አብ ሰላም ናይ ወዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኩን። ጾምና ጸሎትና ሱባኤና ኩሉ ድማ አምላኽና ተቀበለና። ዝቀረበ መዝሙር ድማ ንስኻ ትቕበሎ ንስኻ ትሕጐሰሉ ግበረልና። ነፍሳታ ግብርቲ ኳይ ማቲከ ወለተ ብርሃን ሃና ነፍሲ ኩሎም ወልደ አብርሃም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበና። ኣብ ሓዘን ዘለዉ ኩሎም ድማ ምፅና ኸባኻይ መወስኻ ፃናናዓልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን። ንዕለትና ይኩነና ሎሚ ሃበና ንሕና ንዝበደለና በደሎም ከምናሕለልና ሎም በደልና ንስና ንደገልና ካብ ክፋልና ፈተና ይሕድወና መንግሥትን ኣይክብር ዘለዓለም ቀዳማ ዓሚየ ወዘቴና ሰብና ሰላምታ ሰላም ክብለዎ ሕና ኸይክ ይስላኹን አደጃቢያ ተባቢ ተሳቢ ሰላም ንስኺ ካብ አንስቲ ፍለከስኩን ወምልዕተ ጸጋ እግዚአብሔር ንስኺ ኦፍስት ደስ ይብልኪ ኃጢአትና ሰየና ናፍትወድ ኢየሱስ ክርስቶስ ምልጣና ምሕረት ለመነና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አተሐወይ አብዙ ልቦና ዝኹን ምን ትገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽልበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካልእ ምእንታኻ ደኒኖ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ሕቱም ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይትኣቱ ኣፍ ደጊኣ ክትዓፅወልካ እያ መርዓውያ ኣብ ዝመፆ ግዜ ሕፂቱ ንመርዓውያ ማዕፃ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ስውእ መርዓዊ ዝረኣየመን ኣሎ ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠረ ካብ ዘይክኡ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉን ክብር ደሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉን ክብር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስኒ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነበና ጴጥሮስ ንስኻ ውዒኻ ኣብ ርእስኻ ውሑዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደገታት ኣጋንንቲ ከጥዋን ከናውጥዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበልካ እያ ምድሪ ኣሰርካ ኣብ ሰማይ ትኸውን እያ ምድሪ ፈታሕካ ድማ ኣብ ሰማይ ትፈትሕ ኸውን እዩ ዝበልካ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ሆኑ ሓጥእን በለኛም ዝኾን ኩላዊ ብቓል ባሪኾን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ኣለዎም ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩን ዓይነቱ ሕድባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅን ሆኑ ሓጥእን በደለኛም ዝኾን ኩላዊ ብቓል ባሪኾን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰብኡትና ንስምባሮትካ ንስሖም ተቐበል ናይ ዘላለም ህይወት ብርሃን ካብን ኣብርሃሎም ኦ ጎይታ ኩሉ ሓጢኣቶምን ሕለገሎም ንስኻን ኩሉ ሓጢኣቶም ሕለገሎም ንስኻ ኣለዎ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ምሕረትካ ዝበዝሐ ጻድቕ ንዓይን ባርያኻ ሓጢኣተይ ይስረየለይ ኩሎም ሰብኡትና ንስምባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ በንዛረቦን በንሰርሖም በንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሐና ናፃ ዝወንፃናን ግበረና ንኹሉ ዝኾን ፍትሓዮም ሓጢኣተኛን ዝኾንኩን ዓይና ኣገልጋሊ ኾን ፍትሓኒ ኦ ጎይታ ነፍሲ ባርያኻ ቅዱስ ኣቡነ እንጠኒዮስ ዓረብ ነፍሲ ኩሎም ሰማ ሊቃነ ጳጳሳት ኤጲስቆጶሳትን ቀሳውስትን ዲያቆናትን አንጎዝን መዘምራንን ደናግልን መነኮሳትን ዝረዳን ጠዋርን ዘብለን ዘኽታማትን ሰጉትን አንስትን አረጋውትን ህጣትን ኣብ ተቅድስ ቤተ ክርስቲያን ቆይሞም ዘለዎም ንጹሃን ክርስቶስ ኩሎም ክርስቶሳውያን ኣብ ዝንዕ ነፍሳት ኣግብርቲ ከዋይማት ይገቡ ጎይታ ብቑንዓ ሃይማኖት ዝዓረፉ ነፍሳት ኣቦታትናን ኣዴታትናን ወለተ ብርሃን ሃና ወልደ አብርሃም ነፍሲ ኩሎም ሰማዕታት ነፍሶም ሙሳ አብርሃም ይስሐቅን ያዕቆብን ኣንበርና ኣናም ካብ ኩሉ በደልን መርገምን ካብ ክሕለትን ካብ ሓሲኻ መሓል ምጓዝን ኣድሕነና ብውሕደትን ብርክሰትን مسكحات اللغة ሃይማኖት ምስ አረማውያን ካብ ምጽምባር አድሕነና ኦ ጎይታ ጥበብን ኃይልን ልብን ምስተውዓልን አእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ዘላለም ፈጺምና ከም እንድሕቅ በርና ኦ ጎይታ ፍቃድካን ድሌትካን ኩሉ ሳዕ ንፍጽም ሃበና ስምና ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ሃበልና ብጎይታና ኢየሱስ ክርስቶስ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካሎም ኩሉ ሳዕን ንዘላለም ዓለም አሜን።
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻፍ ሰማያ ሰማያት ወሪዱ ነዚ መስዋዕት ዘጥለለላን ዝቅድሰላን እዛ ዓለት እዚኣ ክንደይ ተፍርሕያ እዛ ሰዓት እዚኣ ክንደይ ተስደምምያ ሰላም እግዚአብሔር ምሳይን ምስ ኩልኹምን ምን ትኽእሉ ብፅሞናን ብፍርሃትን ቁሙን ጸልዩን ይበል ፈላሲ ዘገባ ሀበ እግዚአብሔር ይፈልጥኒዶ ያከብር ሰንበተ ነዚ ቁርባን ዘናኻ ንዘምፅል ምንቶም ዘምፅልካ ንዘክር ንኽለብ ድማ ኣብ ሰማያ ዘሎ ዓስቦም ኣቦም ዝበለፀ ድማ በዛ ዓለት እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣብየ ጻድቕን መስዋዕቲ ኣቦና ኣብርሃምን ካብታ መለዛ ኣብተ ሳንቲም ተቐበልካ ከምኡ ብዙሕን ውሕድን ሕቡን ብህድን ዝኾነ ናይ ባረትካ እምሃም ተቐበላ ባየቶም ካብ ኩሉ ሰናያትካ ምላእ ቅዱስን ካብ ምድሪ ከም ዝዘከሩ ዛም ሰማያት መንግሥትኻ ዝዘክሮም በዝብሉ ዘለዓለማ ይትሕደጎም ጎይታ ገጽ ካለ ለኾናትካ ገጽ ደለኹሞ ገጽ ካባይቲ ምለስ ተቆጢዕኻ ድማ ካብ ባርያኻ ይትፈለረዳ ኣኹንና ይትግደፈና ኣምላኸይን መድሓኒንኻ መሸለላ ይትበለኒ አውሎጊዮስ ኢየሱስ ክርስቶስ ወዲያ እግዚአብሔር ኢየሱስ ክርስቶስ አጊዮስ ማንተስ ባልማመጠና ዚነና አሜን ክርስቶስ አምላኽና እዚ ሕበሰ ዝንስሬት ሓጢኣት ዝብኻምን ትኸውን ብሓቂ ብየማንካ ዕተ ብኢድካውን ባርኽ ብሓይልኻ ቀድስ መንፈስካ ዝንዕ እዚ ሕበሰ እዚ ንስሬት ሓጢኣት ዝብኻ ይኹን ካብ እግዚአብሔር ኣብ ስርየት ሓጢኣት ንምርካብ ዝቅዳሴ ምስጋና ዝዕለት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኣብ በረኻ ቁርባን ኣደል ዝተቐበልካ ናብ ውሽጢ መልከም ኤልያስ ኣብ ባቀለለ ስዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቅደስ ክልተ ሳንቲም ናመበለት ዝተቐበልካ ከምኡን ሓቲ ባሪኻ ምርዋን ቁርባን ዝተቐበለ ሓጢኣት ይኹን በዛ ዓለምን ብዝበፅን ሰና ዋጋ ፍለዮም ሎምን ኩሉ ሰዓን ዘለዓለም ዓለም አሜን። የርጓሳዩ ዝበለኒ የለን ዓለም ሸኻዮ ዕለኒ ናብ ዛዕርፍ ልማይ መርሓኒ ንሱ ነፍሰይዳ ምንትስሙ ኢሉ መንገዲ ጽድቂ መርሓኒ በትርኻ ምኩስካን የጸናናኒ ብርዋርዋ ዝንሞት እኳ ተኸትኩ ክፍኣሰርኒ ንስኻ ብምጽላቴ ማዕርሰብ ኣለይ ንረሰይ ብዘይትለኸ
ጽዋኤ መሊል ይሩባሎ ብሓቂ ሳህልን ምሕረትን ብኩምዕመይ ሰባንየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ ሃሌሉያ ምስጋና ንኣብን ንወልድን ንመንፈስ ቅዱስን ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ነገርና ምፀውዕኻና መርዓ ዝኸድካ ምዝባረካሎም ንትናጉና ወይ ንዝለወጥካዮ ነዚ ኣብ ቅድሚኻ ዝቐረበ ንኾም ግበሮ ሕጂ እውን ባርኮ ኣንፀሃዮም ኩሉ ሰዓት ህይወት ነፍስናን ስጋናን መንፈስናን ይኹን ኣብ ወልድ መንፈስ ቅዱስ ምስጋና ቅዱስ ንቅዱስ ስጋን ምስጋና ግሩም ወይ ንደሳና ወይ ናህዋ ኣብ ወልድ መንፈስ ቅዱስ ምስጋና ወይን ደሳን ሓጎስን ምላእን ሰናይ ነገርን ህይወትን መድኃኒትን ስለት ኃጢአትን ልቦናን ንፈውስን ምክሪ መንፈስ ቅዱስን ምለምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ኣምላክ ካብ ኩሉ ደምካ ንሰትዩ ንጽሑን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ ወድዓድ ጎይታና መድኃኒናን ኢየሱስ ክርስቶስ ብሩኽ መጠናንዕን መንጽህን ዝኾነ ጠራቅልዮን መንፈስ ቅዱስን ብሩኽ ኩሉ ዝሓዘ እግዚአብሔር ኣምላኽና ብሩኽ ጎይታና መድኃኒናን ኢየሱስ ክርስቶስ ብሩኽ መጠናንዕን መንጽህን ዝኾነ መንፈስ ቅዱስ ጠራቅልዮን ብሩኽ ብላዕልን ማዕረን ዝኾነ ስሉስ ቅዱስ አብን ወልድን መንፈስ ቅዱስን ክብር ምስጋና ምግብ ዓለምን ኩሉ ሰዓት ንዘላለም ዓለም አሜን። አባታችን አሕዋትን ምንታይን ምንትዝ መስዋዕት ዝጸልም እግዚአብሔር ዝለመንካዮ ኩሉ ይስማዕኻ ናይ ትቦ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕት ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ስምካ ይቅደስ ምስራቅ ኣብ ሰማይ ወድማማር ይኹን ናይለት እንጀራና ለማሃበና ናምናበልና ናበለና ወደና ሰናይ ተደለና ካብ እግዚአብሔር ንኽሕነትካ ይሓልዋ መስዋዕትኻን ቁርባንካን እውን ብውርዶስ ይቀበለልካ ኦ ጎይታ ዘድሕነኒ ስመር ሰበብ ዘለና ብፍርሃት እግዚአብሔር ደው ንበል
ወመንፈስ ቅዱስ ወመንፈስ ቅዱስ ሰናይ ነገር ንዝገበርና የብረራሉ እግዚአብሔር አቡነ ጎይታናን አምላኽናን መድኃኒናን ኢየሱስ ክርስቶስ መስግነለና ሰውርና ረዲናን ሓልዮና ማቅረብና ተቀብልና ተማቅረብና ናጥዕናን ሳላዛጃውና ጽህና ሕጁን ለዘቀድሰ ለዚያን ብኩሉ ዘመን ወስማን ብፍጹም ሰላም ከህልወና ኩሉ እግዚአብሔር አምላክነ ኢየሱስ ክርስቶስ ለሁሉ ግብርና ለሁሉ ግብርና ውስጥ ሁሉ ግብርና መስግነካለና ስለሰወርከና ዝረዳኻና ዝሓለኻና
نبغاو سلا تقرب كنا تقبل كنا سلا تقرب كنا تصنع كنا صبر ساعتين سلا تصح كنا نرزقنا كلنا يسوع استغفر كما يمهرنا እግዚአብሔር ወይሰሃል አልየነ ወይትወከፍ ጸሎተ ወስለተ ብግሳን ይበንቲያነ ብዘይሴኒ ኩሎ ጊዜ ይረሴነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለዚህ እንመካለና ከምህረታውን ይደልለና ነዛ ቅዱስ ዕለትያን ኩሉ ዘመን ይወድናና ካብ ምፍራፍ ፍጹም ሰላም ክንፍጽም አበና ኩሉ ቅንዓትን ኩሉ መከራን ሕቡን ጉድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላል ጎይታ ካባርሄ ካብ ኩሉ ዝብኻውን ኣርሄ ካብ ዙርያ ዝቅዱስ ታቦት ዝውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመነን ቅርቢትን ኩሉ ሓይፀላኽን ደቂ ዘጣን ዝሃብከና ንስኻ ካብ ኩሉ ክፉኣት ድሕነና ባልሃና እምበራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንትፍቕ ሰቢሉ ዝገበሮ ምሕረትን ይቕርታን ንስኻ ማዕረ መሕወኒ ዝኾነ መንፈስ ቅዱስ ምስጋናን ክብርን ጽንዓትን ዘለካ ለምን ኩሉ ሰዓን ዘለዓለመ ዓለም ኣሜን ለኩልክሙ ከም ብሓድሽ ኩሉ ዝሓዘ እግዚአብሔር ኣቦን ጎይታናን ኣምላኽና መድሓኒናን ኢየሱስ ክርስቶስ ልምናሎና ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን መንትቶም መባን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡን ጉህድን ዘቕርቡ ክኸውን እናደለዩ ዝህብዎን ዘይብሎም ድሌቶም ኣብ መንግስቲ ሰማያት ይቀበለሎም ንኩሉ ግብረ ስልጣን ዘለዎ እግዚአብሔር ኣምላኽና እዩ ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹሕ ናይ ኣብ ቃል ናይ መሕወይ መንፈስ ቅዱስ ቃልካ ኣብ ሰማያ ዝወረድካ ናይ ህይወት ዕብስ ንስኻ ኢኻ من درحنا تعالى منور زي بلو مسوات خمت تخونون قديم كان غير حاجها خم ياونت كاسنات من حسننا لنا او مفكر سباب زنات كمان فساو تابو زنبرنا يو نابز حبستزن نابز صوازن قد كاري نز حبستزي باركو نز صوازون قدسون خلت يومنا صايوم نز حبستزن تصراخون لو طاب صواز خدوينم كبر دم كاي يكون خلاتنا نمدحنا نفسنا سكانان منفسنا رغن فوسن يكون او كرسوس املاحنا نغس كلنا صايخمو
ልዑል ምስጋናን ክብርን ስግደትና ኸነቐርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን ሎሙን ኩሉ ሰዓን ዘለዓለም ዓለም ኣሜን። በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብ ዝብሩኽ ጻሕሊ እዚኣ ንቤርና ኣለና እሞ ንእዳወይ ምስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎሙን ኩሉ ሰዓን ንዘለዓለም ዓለም ኣሜን። አባታትና ሐዋርያት ሰብ ኣብ ልዕሊ ብጻዩ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልና የህድር ስገዶ ለእግዚአብሔር በፍርሃት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ምሕወይትን መድሓኒትን ዝኾነት መከራ መስቀልካ ኻበና ናይ ሓጢአት ማእሰርቲ ዝበታካ ቅዱሳን ዝኾነ ደቂ መዛሙርትኻ ንፃን ዝኾነ ኣገልገልትካ ሃዋርያት ወኪልካ መንፈስ ቅዱስ ዘዕርካሎ መንፈስ ቅዱስ ተቐበሉ ዝሓደግኩምሎም ሓጢአቶም ክሕደጉሎም ዝሓደግኩምሎም ጉንኣታቶም ኣይክሕደጉሎም እውን ዝበልካዮም ሕጂ እውን ኣብ ዘቕድስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንፃን ኣገልገልትካ ኣብዚ ዓለም እዚ ሓጢአት ተሰስርዩ ጉልማሰት ዓመፃ ወትሕን ከኣስሩና ጎይታ ንስኻ ስልጣን ክህነት ይፍካ ኢኻ ሕጂኻዊ መፍቀሪ ሰብካ ምሕረትካ ንልምን ደልና ኣሎና ምንቲ ዘንባሮትካ ሰቡትና ንስና ኣቦታትን ኣሕዋትን ሓተይን ምእንታይ ምንቲ ድኹም ዝኾንኩ ኣገልጋሊ ካብ ቅድመ ሰዊኻ ርእሶም ኣድሚኖም ንዘለዉ ምእመናትን ምእመናንን ንልምነካ ኣሎና መንገዲ ምሕረትካ ዝረገልና ኩሉ ማሰር ሓጢአትና ቆረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ምዝራብ ወይ ፍልጠት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ወለዋ መፍቀሪ ሰብ ጎይታ ኩሉ ፍጥረት ሓጢአት ናስርየልና ባረኸና ቅድስና ነፃ ግበረልና ንኩሎም ህዝብኸም ተሓይሞ ብርሃስም ካብ ልኣና ቅዱስ ፍቓድካ ብምፍጻም ኣጽናዕና ወለዋ ጎይታና ንመድሓኒትና ኢየሱስ ክርስቶስ ንስኻ ኢኻ እሞ ምስጋናን ግብርን ንዓኻ ነቐርብ ኣሎና ሰማያዊ ዝኾነ ቦኻ ስኻ ማዕረ መሆይ ብዝኾነ መንፈስ ቅዱስ ሎሙ ኩሉ ሰዓት ንዘለዓለም ዓለም እግዚአብሔር ፍርሃትን ጥበብን ክህቦ ምእንቲ መኳንንትን ሰበስልጣንን ንልምን ኣሎና እግዚአብሔር ነፍሲ ወከፍ ዝጠቕሞን ዝሕሾን ድሌቱ ኣቐዲሙ ሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና እግዚአብሔር መገዲ የማን ክመርሖም ናብ ማሕደርዮም ካብ ሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንልምን ኣሎና እግዚአብሔር ናይ ዕለት ሰላም ክሰርዓሎም ምእንቲ ጥሙያትን ጽሙዋትን ንልምን ኣሎና እግዚአብሔር ፍጹም ክረጋጎም ምእንቲ ህዙናትን ጉህያትን ንልምን ኣሎና እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ እስራት ንልምን ኣሎና እግዚአብሔር ናብ ሃገሮም ክመልሶም ምእንቲ ምሩካት ንልምን ኣሎና እግዚአብሔር ትዕግስትን ኩነት ትምህርትን ክህቦም ፍጹም ዋጋ ጸምኦም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና እግዚአብሔር ብቕልጡፍ ክውሶም ምሕረቱን ጸጉን ክልኡ ከሎም ምእንቲ ህሙማትን ብያትን ንልምን ኣሎና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቀደስ ቤተ ክርስቲያን ዝሞቱ ሰባት ንልምን ኣሎና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጽም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምን ኣሎና እግዚአብሔር ዝናም ኣብ ዝደልዎ ቦታ ከዝንብ ምእንቲ ዝናብ ንልምን ኣሎና እግዚአብሔር ንኣፍላክ ክሳብ መስኖምን ዓቕሞምን ክመልእ ምእንቲ ማያት ኣፍላክ ንልምን ኣሎና እግዚአብሔር ንምድሪ ዝራእን ዝዕጸድን ክህባ ምእንቲ ፍረ ምድሪ ነዞም በረኸቱ ንልምን ዘሎና ዓይነ ልቦና ኣብርዩ መንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንልምን ኣሎና
እምበር መንፈስ ቅዱስ ተንስእ ለቢብና ብፀጉ ክንዓቢ ብስውን ክንምካሕ ኣብ መሰረተ ነቢያትን ሐዋርያትን ክንህነፅ ጸሎትና ሰሚዑ ቅበል እግዚአብሔር አምላክና ንለምኖ ተንስእ ለኩልክሙ ሰባ
መስዋዕተ ዝሙረ ሰግድለከ ክርስቶስ ሰማያዊ መንፈስ ቅዱስ ማየዊ መልአክና ባትዮ ቅድሚያ ደው ኢሎም ንተጸጋ ተሓጐስ ባይበል ክበላ ንስኻነ ዝብርቕ ዲኺ ናብ ክርስቶስ ወዲ ክለምንልና ስብሃት ወክብሪ ለስሉስ ቅዱስ ይደሉ መንፈስ ቅዱስ ወደ ኩሉ ጊዜ ኢዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ወደ ኩሉ ጊዜ ኢዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ወደ ኩሉ ጊዜ ኢዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ወደ ኩሉ ጊዜ ኢዘኒ ወዘልፈኒ ለዓለም ወለዓለም ዓለም አቦይ ቀሲስ ብቅዱስ ጸሎትካ ክዝክረኒ መሕፀነካ ኣለኹ መዓዛትናን ክለትካ ኣብ ጽድቂ ይሓልፍ ናይቶም ኣቦ ቅርበተ ክርስቲያን ክርስቶስ ዘለዎ መስዋዕት መልከ ጸደቅን ቅዱሳን ኣሮንን ዘካርያስን ከም ተቐበለ ይቀበለልካ አቦይ ቀሲስ በታ ቅዱስ ጸሎትካ ክዝክረኒ ልመነካ ኣለኹ እግዚአብሔር መስዋዕት ሃይምዕዝ መዓዛትናን ክነትካ ብጽድቂ ይሓሉ ናይቶም ኣቦ ክሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዲቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ወደ ኩሉ ጊዜ ኢዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ መንፈስ ቅዱስ ወደ ኩሉ ጊዜ ኢዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ መንፈስ ቅዱስ ወደ ኩሉ ጊዜ ኢዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ መንፈስ ቅዱስ ወደ ኩሉ ጊዜ ኢዘኒ ወዘልፈኒ ለዓለም ወለዓለም ዓለም ኩሉን ጎይታናን መድኃኒናን ኢየሱስ ክርስቶስ ዘፍቅሮን ብኽልቶን ድንግል ማለት ቅዱስ መረል ዚኦም ዘበለ ጸሎት ከም ዝበሎ ክሳብ ተሓድሽ ንጻት ጎይታና ፍሉ ይኹን መልእኽቲ ጳውሎስ ናብ ሰብ ገላትያ ምዕራፍ 4 ካብ ፍቕዲ 1 እስካብ 11 ሕጂ እውን እንተኾነ ወራሲ ኣብ ግዜ ህፅነቱ ሽሕ እኳ ናይ ኩሉ ጎይታ እንተኾነ ካብ ባርያ ዝሓሸሉ የብሉን ክሳዕ እቲ ኣብኡ ዝወሰነሉ ግዜ ኣብ ትሕቲ ስልጣንን
ሓላዋትን ምግብትን እዩ። ከምኡውን ንሕና ህፃናት ኮለና ኣብ ትሕቲ ኣተሓሳስባ ዓለም ባሮት ኮና ነበርና። ግዚኡ ምስ በጽሐ ኣምላኽ ነቶም ኣብ ትሕቲ ስልጣን ሕጊ ዝነብሩ ምእንቲ ኸድሕን ንሕና እውን ናይ ውሉድነት ስልጣን ምእንቲ ክንረክብ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊ እውን ዝሓደረ ወዱ ለኣኾ። ውሉድ ስለ ዝኾንኩም ከዓ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብኹም ለኣኾ። ደጊም ውሉድ እምበር ባርያ ኣይኮንካን። ውሉድ ካብ ኮንካ ከዓ ኣምላኽ ወራሲ ገይሩካ እዩ። ቅድሚ ንኣምላኽ ካይፈለጥኩምዎ ኸለኹም ነቶም ብባህሪኦም ኣማለኽቲ ዘይኮኑ ብባርነት ትግዝኡ ነበርኩም። ሕጂ ግና ንኣምላኽ ምስ ፈለጥኩምዎ እባ ደኣ ኣምላኽ ንኣኻትኩም ምስ ፈለጠኩም ከመይ ኢልኩም ናብቲ ድኻን ኣተሓሳስባ ዓለም ትምለሱ ኣለኹም። ከም ብሓድሽ ንኣቶም ክትግዝኡ ትደልዩ ኣለኹም። ንስኻትኩም ፍሉያት መዓልትታትን ኣዋርሕን ክፍላ ዓመታትን ክትከብሩ ኣለኹም። ኣብኻትኩም ንኸንቱ ደኺመ ኸይከውን እፈርህ ኣለኹ። Galatians chapter 4, verse 1 to 11. What am I saying is that as long as the heir is a child, he is no different from a slave. Although he owns the whole estate, he is subject to guardians and trustees until the time set by his father. So also when we were children, we were in slavery under the basic principles of the world. But when the time had fully come, God sent his son, born of a woman born under law, to redeem the under law, that we might receive the full rights of sons. Because you are sons, God sent the Spirit of his Son into our hearts, the Spirit who calls out, Abba, Father. So you are no longer a slave, but a son. And since you are a son, God has made you also a heir. You were slaves to those who by nature are not God's. But now that you know God, or rather are known by God, how is it that you are turning back to those weak and merciful principles? Do you wish to be enslaved by them all over again? You are observing special days and months and seasons and years. ናይ በረኸት ናይ ወልድ ፍቕሪ ናብ ቅዱስ ሃብቲ ኣክሳፂዮን ኣብ ባህርያት ከም ዝወረደ ኣብ ልዕለይ ናብ ለሎኽላት ክመፅእ ንደርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ሉያን ዘነሳይ አክሊለ ሰአል ወጸልየ በዚአነ ያድኅን ነፍሳተነ በብዛ ሳህሎ ምሕረቱ በተስሞ ተንስ
ጎይታ አምላክ ዘላለም ቀዳማይ ዳህራዋይን መጀመርታ መወዳእታን ዘይብልካ ብጥበብካ ዓሉ ተሰራሕካ ሓያል ብምኽርካ ፈላጥ ብሓይልካ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣለና ገጽካ ርእየና ኣብ ማእኸልና እውን ምሳና ንበር ልብና እንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣት ንሕደገልና ኦ ጎይታ ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም እንቐርብ ግበረና ምስጋናኻ ዝንብገረሉ ኣብ ቅዱሳት ገባሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስሉ መንፈስ ቅዱስን ዘለዓለም ዓለም ኣሜን። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊውን ዝኾነ ሓዋርያ ቅዱስ ጴጥሮስ ዝንገር ቃል እዚ እዩ። ጸጉን በረኸቱን ምስ ኩላህና ህዝበ ክርስቲያን ይኹን። ቀዳመይቲ መልእኽቲ ጴጥሮስ ምዕራፍ 1 ካብ 6 ክሳብ 12 ሽሕ እኳ ሕጂ ንቑርብ ግዜ ብብዙሕ ዝዓይነቱ ፈተና ክትሓልፉ ግድእ እንተኾነ በዚ ክትሕጐሱ ኢኹም። እዚ ኸዓ እታ እምነትኩም ሓቂ ከም ዝኾነት ከረድእ እዩ። ወርቂ ሽሕ እኳ ብሓዊ እንተተኸልዐ በራሳይ እዩ። እምነትኩም ግና ምስ ተፈተነት ኣዝዩ ዝበለጸ ዋጋ ኣለዋ። ከመይ ኢየሱስ ክርስቶስ ክግለጽ ከሎ ምስጋናን ስብሓትን ክብርን ከተምጻልኩም እያ። ከይረኣኹምዎ ተፍቅርዎ፣ ሕጂ እውን ከይረኣኹምዎ ብኡ ተኣምኑ ኣለኹም። ነቲ ናይ እምነትኩም መደምደምታ ዝኾነ ድሕነት ነፍስኹም ምስ ተቐበልኩም ከዓ ብክንገር ዘይከኣል ክቡር ሓጎስ ትሕጐሱ ኣለኹም። እቶም ብዛዕባ እቲ ንኣኻትኩም ዝተመደበ ጸጋ ዝተነበዩ ነቢያት ብዛዕባ እዚ ምድሓን እዚ ብዓቢ ጥንቃቐ መርመሩ። እቲ ኣብኣቶም ሓዲሩ ብዛዕባ ስቓይ ክርስቶስን ብዛዕባ እቲ ዝስዕብ ክብሩን ዝንበ ዝነበረ መንፈስ ክርስቶስ ብዛዕባ ኣየናይ ሰብን ኣየናይ ግዜን የመልክት ከም ዝነበረ ይምርምሩ ነበሩ። ኣምላኽ ከዓ እቲ ኣገልግሎት ንዓኹም እምበር ንገዛእ ርእሶም ከም ዘይኮነ ገለጸሎም። እዚ ነገራት እዚ በቶም ካብ ሰማይ ዝተላእከ መንፈስ ቅዱስ ገይሮም ወንጌል ሰብኸልኩም ልኡኻት ሕጂ ተነጊርኩም ኣሎ። ነዚ ነገር እዚ መላእኽቲ እውን ክርእይዎ ይብህጉ እዮም። First Peter chapter 1 verse 6 to 12. In this you greatly rejoice, though now for a little while you may have had to suffer grief in all kinds of trials. These have come so that your faith, of greater worth than gold, which perishes even though refined by fire, may be proved genuine and may result in praise, glory and honor when Jesus is revealed. Though you have not seen him, you love him. And even though you do not see him now, you believe in him and are filled with inexpressible and glorious joy. For you are receiving the goal of your faith, the salvation of your souls. Concerning this salvation, the prophets who spoke of the grace that was to come to you searched intently and with the greatest care, trying to find out the time and the circumstances to which the Spirit of Christ in them was pointing when he predicted the sufferings of Christ and the glories that would follow. It was revealed to them that they were not serving themselves but you. When they spoke of the things that have now been told you by those who have preached the gospel to you by the Holy Spirit sent from heaven. Even angels long to look into these things. ኣቱም ኣሕዋትየ ዓለም ፍትወትን ኩሉ ሓላፊ እሞ ነዚ ዓለም እዚኣን ናብዚ ዓለም ንዘለና ይፍተውዎ። ቅዱስ ስሉስ ዘወር ላዊከ ማሕበረነ በንዘ ቅዱሳን ኖረን ናረይከ
ናዘዘነ በዛልከ በእንተ ቅዱስ ስምከ ጌታናን ኣምላኽና ናይ ወድኻ ክብሪ ወንጌል ምስጢሪ ንቅዱሳን ኣገልገልትኻ ሓዋርያት ዝገለጽካሎም ንስኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋ ዝሃብካዮም ዘይምርምር ብዝሕ ምሕረትካ ክሳዕ ወሰን ዓለም ከስተምሩ ሰደድካዮም ንስኻ ኢኻ ጐይታ ንኣና እውን ርስቶምን ብፅሒቶምን ንምውራስ ዝበቕዓና ክትገብረና ንልምነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ምንቶም ዝመሰረትካያ ቅዱስ ቤተ ክርስቲያን ካወ ንሓልዋ ናብ መጓሰም ኢማናንካ ባርኽ ብፅንዒ የማንካ ዝተኸልካያ ነዛ ተኽሊ ወይኒ እዚኣ እውን ኣብዝሓያ ወቀባ ለብት ክርስቲያን ቅድስ እንተሳረርካ በእንዚያሆም ወባርክ ላይላዋግ አመሬትክም ወአብዝ ብለዛት አጸደ ወይን እንተ ተከልካ ቅዱስ በኢየሱስ ክርስቶስ ምስኡ ዘለካ ክብርን ምስ መንፈስ ቅዱስ ምስጋና ጽንዓ ዘለዎ ኩሉ ሰዓት ዘለዓለም ዓለም ኣሜን። ከረና ኢየሩሳሌም ተመሱ ምስኣተው ኸዓ ናብታ ደርቢ ደየቡ ጴጥሮስን ዮሐንስን ያዕቆብን እንድርያስን ፊልጶስን ቶማስን ቤርተሌሜዎስን ማቴዎስን ያዕቆብ ወዲ እልፌስን ስሞን ቀናኒ ዳውድ ያዕቆብን ብሓንሳ ይነብሩ ነበሩ። እዚኣቶም ኩሎም ምስ ሓያሎ ኣንስቲ ምስ ማርያም ኣደ ኢየሱስን ምስ ኣኽዋቱን ኮይኖም ከየከሩ ሓቢሮም ይጽልዩ ነበሩ። በተን መዓልታት እቲኣተን 120 ዝኣኽሉ ሰብ ኣብኡ ተኣኪቦም ከለዉ ጴጥሮስ ኣብ ማእኸል እቶም ኣሕዋት ተንስኡ በለ The acts of our fathers, the apostles, may their blessing be with us. Amen. Act 1, 12-15. Then they returned to Jerusalem from the mount called Olivet, which is near to Jerusalem, a 6-day journey, and when they had entered, they went up into the upper room where they were staying. Peter, James, John, Andrew, Philip, Thomas, Bartholomew, Matthew, James the son of Alphaeus, and Simon the Zealot, and Judas the son of James. Thus all continued with one accord in prayer and supplications. With the woman and Mary the mother of Jesus, and with his brothers. And in those days Peter stood up
in the midst of all his disciples. Altogether, the number of the names was about 120. እግዚአብሔር አምላኽና መስዋዕት አቦና አብርሃም ዝተቀበል ካብ ክንዲ ይስሐቅ ወዱ በጃኸው መጊዓ ወሊድካ ዘውለድካሉ ኦ ጎይታ ከምኡ መስዋዕትና ዝማዕዛዕጣን ዘንተቀበል ኣብ ኩሉ ድማ ብዘሳሃልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽይጮን ሓጢኣትና ንጻን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ሰላም ለኩልክሙ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣሎና ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚኣብሔር ውቅነቲ ዝኾነ ጸልዩ ኦ ጎይታ ነብሳ ኣቡነ እንፀንዮስ ዓረፋ መንግስተ ሰማያት ድማ ምስ ጻድቃን ካሕዝሮ ሓላዊ ከም ዘይብለና ባጊዕ ከይንኸውን መንጻለ ተኹላውን ከይበታትንና ካባና ዝተፈልዩ መናፍቃኑን ከይሳልቁልና ኣብ ክንዲ ርኅሩሕ ሓላዊ ኣብ መንበሩ አንበረልና በእንተ ቅዱስ አባ አንጦንዮስ ሰማዕት ከማዕረግ ጊዜ ነው ሰላም ይሲምለነ የት ይሁንላዊ የርዋቃዊ ዲበ መንበሩ ኦ ጎይታ ንማሕበርና ዘክሮምን ባረኮምን ቅዱስን ብፅትን ዝኾነ ብዘይ ምስንኻልን ብዘይ ምቆራፅን ፍቓድካ ክገብሩ ፀጋኻ ዓዝሎም ብቕንዕቲ ሃይማኖት ዘዕረፉ ኣቦታትና ናዴታትና ናሕዋትና ናሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮሞ ጎይታና ናና ገልገልትኻ ብድሕሪና ንዝመፁን ትውልድን ፀጋ ሃበና ክሳዕ መወዳእታ ዓለም መዋዕልሃ ማሕበርና ንሃለዋ ኩለና ንጸልዩ ይቕረበለና ጎይታ ኢየሱስ ክርስቶስ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብርኹን ስምካ ዝጸልኹ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸትን እልፍን ኣላፋትን ትልፊት ኣላፋትን ብሩኻት ይኹኑ ሓደ ወድኻ ምስጋናን ስልጣን ሙስም መንፈስ ቅዱስ እሙ ዘለካሎምን ኩሉ ጻዕኒ ዘለዓለም ዓለም ኣሜን ንድሕነትን ንልምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ዓድገልና ጸሎትና ናብ ላዕልና ፍቕሪ ወድኻ ዓርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ቅድስቲ ድንግል ነፍሳትና ምሕረት ትገብረልና ሓጢኣትና ዓድገልና ናብ ጎይታና ለምንልና ድንግል ማርያም ቅድስቲ ንጽሕት ወላዲተ ኣምላክ ደስ ይበልኪ ብሓቂ ብደቂ ሰብ እትልምኒ ሓጢኣትና ዓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንኪ ንጽሕት ድንግል ደስ ይበልኪ ናይ ባህሪና ትምክሕቲ ዝኾንክ ደስ ይበልኪ ወንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገይሩ ሓጢኣትና ምንጽኽ ሓድገልና ክዝክርና ንልምነክሎና ዘውቱ ግዜ ባርኮት ወዘውቱ ግዜታን ጊዜ ሰበቶና
መድኃኒነ መፍቅሬ ክርስቶስ እስመ ዘውስተ ከርሳ ዘወለደቶ ነፃ ክርስቶስ ሚካኤል ወስራት ገብርኤል ዋንተ ሰማያት ለማርያም ድንግል ዳዊት ለሰላም ወቀነቅ ለሳሙኤል ስማዊቱ መራሁ ዝላሁ ጴጥሮስ ወድንግልና ለዮሐንስ እስመ ውእቱ ብርሃነ ለቤተ ክርስቲያን ማርያም ማርያም ድንግል ንጽሕት ሰምራ ለማይደረግ ቁርበቱ ገብርዋ በከመ ነገረ ሚካኤል ማይከላ ያርግ ዕጣነ ሩየ ቅዱስ እግዚአብሔር ባላይላፍ
የቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ያኸይቦም አብዮ ዓመት በጠምቀት አበንተ መስቀል ተሰቅለ ሁሉ የቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ያኸይቦም ምስጋና ሰማያት ለዓለገ የማን አቡቶ መጠን ያዋን ሞታንን ክፈርድ ከመሓድሽ ክመጽዩ ቆይታ የቀረበለና ምስጋናና ምስጋና ንበል ምስጋና ንመንፈስ ቅዱስ ሙሉ ምን ኩሉ ሰዓት ዘላለም ዓለም አሜን አሜን ይሁን ይሁንና ቅዱስ ስሉስ ምስለ ኩልክሙ كابتن تجمل نظر برهان معلم زتر يمنا بوزمر يحلفا بزه كما قد ما تطاغن نذير كبرا كاسكان نتما غنن كما سرت بجرا بنتلل كما كل ساكا بارت زيرا مساعتهم دنا بنتا بغرام بمعاد نتلمع نفس زيتنا محاسا كل زلت نحنا أزمر مركيل من هايو للينا بجكو قديمنا زي مترد آلو قولنا سمعنا زي مرمى برهان بسرا وسماتي نحتوم حديهم بزرب كان ملاك مسكانا مالي سمعي ويتعلم لك لنا سمعنا نعاغان مسكن نعاغان ودسن نعاغان وارفنا لنا باغان ما قنصنو نزي قارس علابنا ويتعلم ما قرد كان مسكنا كالونا سمعنا مع وسات كان زبرات مركز مع ولاد برهان محكاسات كرلم سامات منسي بحمام زت عزو معوي نس أمامات فوزون كايو نمو زلفون سلما ساقيو برهان زبت أرزي عارف تحيي أفهم برهات نغلو عبد قدسات زبرز تحيي قد فتاو نغلو سلمات عالم زبت أريو زبن بدحان توليد كان نغلو تقلس كان نفس ملس كان سايغا نقول لما ببزليو قديم كحل خان ملاق زهد أركا أبو خلو جيس علن نمدر زهد أركا ينصايها هابت تتبابنا يمرون كبابنا دعلم زي زهل أخا زهل لاويزي زي برزن زي مرمرنيو زي رأمن فسيو نزل بسر كان نسخا مسكوني هاسن كامسن كريو ويتامن تزنحنا باركتان ورتسكر لنا
ቅዱስ ምስጋና ንሳልሳይ ጊዜ ናባኻ ነቕርባለና ዘይልወናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁንሕና ዝሃብካ ንስኻ ኢኻ ንኹሉ ሓይ ፀላም መንፈስ ንረቂ ዝሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካና ማእኸልና ኾንካ ንማዕረካና ጎይታ ነቶም ዝልምኑኻ ስምዓዮም ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክሰስ ኣብ ልዕሊ ፀላኢና ደዓ ዓወት ሃበና ካብ ምጥላእ ፀላእሉ ክንሕሎ ዘይቋርፅ ጸሎት ሃበና ዘለዓለማዊ ንጉስ ስማዕ ንመበለታት ፀናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ ኣንፅን ዓያሸዋ ለብም ንጥፋኣት ምለስ ኣብ ቤት ማእሰርቲ ንዘለውና ድሕን ጎይታናን ኣምላኽና ብሩኽ መንግስቲ ናትካ እሞ ንኹልና ጠግዕ ኾነና እስመለከ እግዚኦ አምላክነ መንግሥተ ብሩክ አሜን በሉ መላእክተ ሰማይ በኪላነ ቃሉ በስሉስ አካሉ አማኑኤል ስሙ ማርያም ወላዲቱ መሐር አምላኽ ይምሐረና ይቅር በል አምላኽ ይቅር ይበለና ጸሎትናን መስዋዕትናን ይቀበለልና ንጸድቀላ አይምሮ ይዓድለና እግዚአብሔር አምላኽና ጾምና ነቲ ከምቲን ሐዋርያት ዝተገለጽካሎም ለሞን ጎይታ ጎዲልና ዘሎ ናባኻ ፈሊና ዘሎ ኩሉ ምስጢርካ ጥበብና ክትገልጸልና እሞ ናባኻ ክንቀርብ ኣብቲ ሰማያዊ መደብ ንስኻ ዘዳለኻልና ናብኡ ክንቋመ ጉዕዞና መንገድናን ሓሳብናን ኩለንተናና ናብኡ ክኸውን ድማ ከተቃምዓና ንልምነካ ኣለና ቅዱስ እግዚአብሔር አምላኽና ሰላም ካብ ዝሓልና ንሃገርና ንህዝብና ንጎረቤትና ሰላም ካብ ረድኤትካ ናውርድ ዝሓለፈ መከራ ኣክሊል ኣብ ዓይኒ ምሕረትካ ጠምተና ኹናትን ወረ ኹናትን ከተሓቐልና ንልምነካ ኣለና ዝናም በረኸትን ዝናም ጠልን ኣብቲ ዘድሊ ስምራ ብዓቐንን ብህድኣትን ከተፈዝንብ ድማ ንልምነካ ነቶም ዝጠመዩ ዝሳይካ ስርዓሎም ዝሓመሙ ፈውሶም ዝደኸሙ በርታዕዮም ፋሒሎም ዘለዉ ኣክቦም ኩሉ ዓይነት ማእሰርቲ ዝተኣስሩ መቃውሒ ሰንሰለቶም በቲኻ ሓላውፃዮም ልቢ ኩሎም መራሕቲ ክትንክፍ እሞ ጎይታ ንህዝብኻ ጉስነቶም ክዕዝዝሎም ከምቲ ንስኻ ዝመደብካዮ ተሰናይ ጉስነት ክባስይዎም ድማ መራሕትኻ ክትንክፍ ንልምነካ ኣለና ሰላምካ ኣብዝሓልና ነፍሳት ኣግብርተ ኣይማቲከ ወልደ አብርሃም ወለተ ብርሃን ሃና ነፍሲ ኩሎም ሰማዕታት ገነት መንግሥተ ሰማይ ዓርፈልና ንበላው ነዘመሰማያት ከምቲ ሐዋርያት ዝማሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ክፉእ ድሕነና እምበላ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ እዩ ኣሜን ዋዴና ኣብ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስብለቲ ኢኺ ብረማሃፀንኩም ብሩኽ እዩ ወምልትጠቃ እግዚአብሔር ምሳኺ ወፈሲቲ ደስ ይበልኪ ሓጢኣትና ሓድገልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ጽድቅ ተመላኸ ወድንግል ማርያም ደስ ይበልከ ደስ ይበልከ ደስ ክርስቶስ ወልደኸ ለመነልና ንኣብን ወልድን መንፈስ ቅዱስን ክብርን ምስጋና ንግባእ ለመን ኩሉ ሰዓት ንዘለዓለም ዓለም ጎይታ
ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግናኻ ይረኣዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግናኻ ኣይሰምዑን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ በተባዓት ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ካባኻ ንደልኹም ክባብ ንጽልየሉ ንምየሉ ዝገበሉ ጊዜ ክንዝክሮም ዘክሩና ንዝበሉ ናዘክር እግዚአብሔር አምላኽና ብሞት ንዝቐደሙና ዓርፎም ንዝሓሞም ብቕልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ብዛዕባ ጽዮን ድማ እዝን እትን ኣባ ተወሊዶም ክበሃል እዩ እቲ ልዕልውን ባሉ ክጽንዓ እዩ እምነ ጽዮን ይብል ሰብ ወብእሲ ተወልደ በውስቴታ ወውእቱ ልዑል ሳረራ ወብእሲ ተወልደ በውስቴታ ወውእቱ ልዑል ሳረራ
እግዚአብሔር بكل منفس وبركة بكل ما يباركنا نقدسنا نقدس بيت كريستيان بتاعنا كل ساعة بمفرام بمكتكات نزقل قلوهم ببقزين بتساعة نزمسقلهم ملاخت حبرة الله يقبرنا لمن كل ساعة نزل على معالم آمين እግዚአብሔር አምላክና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን አገልገልትኻን ንጽሕና ዋላትኻን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግሥትኻ ወንጌል ክመሩን ክሰብኩን ኣብ ውሽጢ ዝኻ ዘሎ ኩሉ ደዌን ኩሉ ሕማምን ካብኡ ካብ ዓለም ኣቐዲሙ ዝነበረ ሕቡ ምስጢርካ ክመሩን ዝለኣኻዮም ንስኻኻ ሕጂኻ ጎይታና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንታ ኣብርሃብና ቃል ቅዱስ ወንጌል ካብ ጥባት ክንሰምዕን ክንሰርሕን ዝበቓና ግበረና ከም ሰምዓናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1:30 ሰናይ ፍረ ኣብ ሂወትና ክበር ባርኸና ንህዝብኻ ርእሳ ክትሓድግ ንመንግሥተ ሰማያትን ዘለዓለማ ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ ወልድ ወመድኃኒና ኢየሱስ ክርስቶስ እውን ብሩኽ እዩ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ጎይታ እግዚአብሔር አምላክ በወንጌል ከምርሓና ዝንበብ ቃልካ ክንሰምዕ ሰሚዕናኻ ክንፈሪ ደግፈና ነብሳት ኣግበርቲከ ዋይማቲከ ወልደ አብርሃም ወለተ ብርሃን ሓና ገነት መንግሥተ ሰማያት ኣድፈልና ሽምካ ንፅውዕ ወዓት ግብረና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ቃልካ ከምቲ ኣብ ሰማይ ከምኡ ድማ ምድሪ ንዕለት እንጀራና ሎሚ ሃበና ንሕና ዝበደልና በደሎም ከም ዝሓርግናሎም በደለና ወሳና ንሕደገልና ካብ ክፉዕ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ዕድናኸ ድንግል ኢኺ ብዝረኸን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክ ኣለኹ
ንስኻ ንስበረኺ ፍረ ማኅፀንኩም ቡሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍሰቴ ደስ ይበልኪ ኃጢአትና ንኻድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ንኦ ወንጌል መንግሥተ ሰማያት እሱን ጽድቁን ዘወፌኒ ወፌክ ኣለኹ መንግሥተ ሰማያት ቀሪባ እሞ እመኑን ተነስሑን አውሎጊዮስ ኪርዮስ ኢየሱስ ክርስቶስ ወዲ እግዚአብሔር ናይ ጐይታና አምላኽና መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግሥቱ ክብሪ ምስጋና ንግባእ ዘለዓለም ዓለም አሜን። ወንጌል ማቴዎስ ምዕራፍ 12 ካብ ፍቕዲ 38 ክሳዕ ፍጻሜ። ሽዑ ሓያሎ ካብ ጸሓፍትን ፈሪሳውያንን መምህር ካባኻ ትእምርቲ ክንርኢ ንደሊ ኣሎና ኢሎም መለሱ። ንሱ ግና መሊሱ በሎም ክፉኡን ዘማውን ወለዶ ትእምርቲ ይደሊ ብዘይ ትእምርቲ ነቢይ ዮናስ ድማ ካልእ ትምህርቲ ኣይወሃቦን። ዮናስ ኣብ ከብዲ ዓሳ ዓብዪ ዓሳ 3 መዓልትን 3 ለይትን ከም ዝነበረ ከምኡ ኸዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክነብር እዩ። ሰብ ነነዌ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ምስ ዝወለዶ እዚ ክትንስኡን ክኹንንዎን እዮም። እነሆ ካብ ዮናስ ዝዓቢ ኣብዚ ኣሎ። ንግሥቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ ነበረት እሞ ብመዓልቲ ፍርዲ ምስ ዝወለዶ እዚ ክትንስእን ክትኩንን እያ። እነሆ ካብ ሰሎሞን ዝዓቢ ኣብዚ ኣሎ። ርኩስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ኣብ ጻምእ ቦታ ይኸልል ኣይረክብን ድማ ናብታ ዝወፃ ኩላ ቤተይ ደኣ ክምለስ ይብል። ምስ መፀ ጥራያ ተቖስቲራ ተሰሊማ ይረኽባ። ድሕርቲ ይኸይድ ካብኡ ዝገደዱ 7 ካልኦት መናፍስቲ ሒዙ ይመጽእ። ኣትዮም ከዓ ኣብኣ ይነብሩ። ነቲ ሰብእቲ ካብ መጀመርቱ እቲ መወዳእቱ ዝገደደ ይኾኖ። ነዚ ክፉእ ወለዶ እዚ ድማ ከምኡ ክኾነ እዩ። ገና ነቶም ህዝቢ ክነግሮም ከሎ እነሆ ኣዲኡን ኣሕዋቱን ክዛረብዎ ደልዮም ኣብ ወፃኢ ደው በሉ። ሓደ ከዓ እነሆ ኣዴኻን ኣሕዋትካን ክዛረቡኻ ደልዮም ኣብ ወፃኢ ደው ኢሎም ኣለዉ በሎ። ንሱ ግና ነቲ ዝነበሮ ኣደይ መን እያ ኣሕዋተይ እንመን እዮም ኢሉ መለሰሉ። ፍቓድቲ ኣብ ሰማያት ዘሎ ኣቦይ ዝገብር ዘበለ ኩሉ ንሱ ሓወይን ሓፍተይን ኣደይን እዩ ኢሉ ናብ ደቀ መዛሙርቱ ዘርጊሑ ኣደይን ኣሕዋተይንሲ እነው ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጐይታና ንደቀ መዛሙርቱ። ንኣምን ቃል ቅዱስ ወንጌል እግዚአብሔር አምላክና ዘይትምርመር ሰብ ምፍቃርካ ንሓደ ወድኻ ዝጠፈ በጌናኻ ክመልስ ናብ ዓለም ዝለኣኽካዮ ኦ መምህርና ናብዚ መፍርሒ ቁርባና ምንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምንን ንሕፀንና ኣለና።
وبمحرتك أمبر بصدقنا نمكح يكوننا ونذا بحرنا زفتخايا ومفكر سبدك منا خبر رايخان لمن دلنا لنا نعنا نمدحان زقبر خايوز مسترزي سقون دومنا أنا أقل قلتخان نقول زبخان مفرالة خيكوننا نمدحنا نمدمسس بدلنا بالزلال نسرحنا مسسرين سدالو يكون او اب ولد منفس قدوس نقدس سمك كبر مسغانا يكون لهم كل ساعه نزل العالم عالم سلام لا كلكم حجرا قبل نزحاز እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ካብረ አንድ ምን ደልና ለና ጎይታ ካወሰን ሳወሰን ዓለም ዘላና ያወራት ጉባኤ ዝኾነ ሰላም አንተ ቅዱስ ቤተ ክርስቲያን كذكر صلوا بنت سلام بيت كريستيان آتي قدست قوايا انت هواريات رتيت بحبك زيابير أبونا سمايت أنطونيو شعر فمن سمع دمام صادق نحضر روح الله خلجيب لنا باقي حين غول من تالت خل خيبتنا خبنا زفلي من فان كيسالو قلنا كندو روح حلاوي أمن بروان ورلنا سلوا وتقدوس أبا كلكم
كلون هذا እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ለምን ለና መፍቀር ሰብ ካብር ላይ ካን ለምን ለና ለና ጎይታና ማህበርና ዘክር ሙባረኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ بزي مقراتن بزي مكلخالن ቅድስነትን ፍቃድካ ክገብሩ እናትካ ክኾኑ ፀጋኻ ኣቦም ቤት ጸሎት ቤት ንጽናን ቤት በረኸትን ድማ ግበሮም ናና ንባረትካ ካባና እንድሓርን ዝመፁን ሰናይ መዋዕላት ዘላለም ዓለም ኦ ጎይታ አንስ እግዚኦ አምላክ ወይዘረ ወጠርከ ወይብዩ ኩሎሙ እምቅድመ ትዝካለ ይጸልዩ ቅዱስ ከዝምከ ኦ ጎይታ ኣምላኸይተን ዝሞ ጸላትኻ ይበተኑ ብርኹም ቅዱስን ካጸሉ ኩሎም ካብ ቅድምገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኾኑ ብሓደ ወድኻ ምስ መንፈስ ቅዱስ እምኡ ዘለካ ክብርን ስልጣንን ንዘለዓለመ ዓለም ኣሜን ለኩልነ በጥበበ እግዚአብሔር ጸሎተ ሃይማኖት ክርስቶስ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ወልድናን ኣምላኽናን መድሓኒናን ኢየሱስ ክርስቶስ ኣቕዲምና ዝተናገረና ምህላዊኡ ምኽንያት ስለዘይብሉ ብኩሉ ዘመናት ህልው እምበር መጀመርታ መፍረስምታን ይብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእልዎን ክልተ ኣይኮነ ዝተሰፍረን ኣይኮነን ኣይፍስኾን እውን ንዘላለም ዝነብር ሓደ እዩ ዘይፍለጥ ስውር ኣይኮነን እንታይ ከዓ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦ ወልድናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተወለደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቀደ ብዘይ ሰብኣይ ካብ ቅድስቲ ድንግል ማርያም ሥጋ ለበሰ ብዘይ ኃጢአትን ኣበሳን ከም ሰብ ዓበየ ኣብ ኣፉ ሓሰተ ረኽበ ብድሕሪ እዚ ሥጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተነሳ ናብኡ ናብ ሰማይ ዓረገ ካብ ኣብ ዝሰረጸ ንዓለማዊ ዘድሓነ ሳብን ምስ ወድን ህልዊ ዝኾነ ጰራቅሊጦስ መንፈስ ቅዱስ ሰደደና እግዚአብሔር ዝፈጠሮ ኩሉ ፍጥረት ንጹር ዝኾነ ዝድርበውን የብሉን ንብል ናይ
ሕይወት ነፍሲና ኩሉ ቅድስትን ትህትና ንሕናስ መውስዶ ንጹሕ ደም ዝኾነ ምውላድን ፍርሰትን ምልክት ዝኾነ ንምህር እግዚአብሔር ንአዳምን ሔዋንን ህዝቢ ንበዝሕሉ ፈጢሮም እዩ እምበኣረገ ሥጋና ምስጋ ዘይትመውትን ዘይትብስብስን ነፍሲኹ ሰባትና ነስተውዕል ንሕና ጽባሕና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍላዮምን ሕልሚ ምፍራሶምን ንጽየፍ ከምኡውን ጻድቃንን ሓጣንን ዝትንስዎ ትንሣኤ ሙታን ንኣምን ኩሉ ከከብሩ ዝፍለየሉ መዓልቲ ፍርዲ ከም ዘለዉ ንኣምን ደሊልና ኸዓ ክርስቶስ ሰብ ምዃኑ ከቶት ጸድቂ ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣቕሊለ ካህናት ኮይኑ ንፍጥረት ሰብ እግዚኣብሔር ዝዘዓበ እዩ እምበኣር ከም ስርዓት ኣይሁዳ ይገድል ወይት ነቢያትን ዝፍጽም ከም ዝመጸን ንፈልጥ ኢና ኩሎም ህዝቢ ንዕኡ ብተስፋ ካብ ይሁዳ ካብ ሱርስ ዘይተወልደ ኢየሱስ ክርስቶስ ስልጣኑ ናይ ባሕርዩ እዩ ንዕኡ ክብርን ምስጋናን ዕቤትን ባርኾትን ውዳሴን ማህሌትን ይኹን ሎምን ኩሉ ሳዕን ዘለዓለም ዓለም አሜን። ኢየሱስ ክርስቶስ ዘሰረጸ ቢሁዳ እብትወስ ዘስልጣኑ ካብ ቅዋን ይቀበል ንጹህ ዘይኮነ ገና ይቕረብ ንሰይጣንን ንሰራዊትን ብዝተላለዎ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጽሄ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ምብቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኩም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጽህ እየ። እዚ ናይ ካህን ቃል ዝተሓቐረ ወይ ዝተሓቐረ ዝዛረበ ወይ ከዓ በኸተሞች ቤተክርስትያን ዝቆመ እንተሎ ንጎይታናን መድሓኒናን ኢየሱስ ክርስቶስ ከም ዝወጦ ኣብ ልዕሊኡ ከምሻለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕርገት ሓጢኣት እውን ካብ እግዚኣብሔር ጋር ንምሳት ክቕበል እዩ። ጎይታይን ኣምላኸይን ገባር ስርዓትን ውሃብ ሰላምን ፍቕርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣድሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምዘስመሩኻ ቅዱሳን ኣገልገልታ ቅፅበር እውን ክፈለኒ ካብ ሰማይ ዝወለድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝቢ ሓደ ዝገበርካዮም ንስኻ ኢኻ። ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምጻእ ሕያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሩ ንሰብ ፍቕርን ሰላምን ይኹን እናበሉ ባህ ዘመስግኑኻ
ስብሐት ለእግዚአብሔር በሰማያት ለእግዚአብሔር በሰማያት ሰላም በምድር ስምረቱ ሰላም በምድር ስምረቱ ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካረ ከይውን አንጻሃና ንኩልና እውን ብመንፈሳዊ መሳዓም ንሕድሕድና ክንሰዓም ዝልዋግ ግበረና ጸልዩ በእንተ ሰላም ፍጽምት ወፍቅር ታምሆ በበይናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድለዋነ ከመ ዕጣን በበይናቲነ በአምሃ ቅድሳት ይቅር በሉና የበረቀበና ተባልኩም መስጎረ ባብትኩም ሰላምታ ተለዋወጡ። ወነትመጦ እንበለ ኩነኔ እምሃብትከ ቅድስት ምንተይእቲ እንበለ ሞት ሰማያዊት ብዘይ ፍርዲ ካብ ስጋሃን ደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ ምስም ንመንፈስ ቅዱስን ክብርን ስልጣን ሙዘለካ ሎምን ኩሉ ሰዓት ንዘለዓለመ ዓለም አሜን። ናይ ብህንሳ ኤጲስቆጶስ አባ ሕርያቆስ መንፈስ ቅዱስ ደረሶ ናይ እግዝእትነ ቅድስት ድንግል ማርያም ወላዲተ አምላክ ናይ ቅርባን ምስጋና ጸሎታን ምህረት ፍቅር ወዳን መስ ነፍሴ አቡነ እንጦንዮስ ምስለ ነፍሳት አግብርተ ሃይማኖት ወለተ ብርሃን ወልደ አብርሃም ሐና ምስለ ኩሎም ሰማዕታት ኤርትራ ምስለ ሊቃነ ጳጳሳትና አባ መቃርዮስ አባ ሲኖዳ ሀገርና ኤርትራ በረድኤት ሰላምን ሐልዋና ነዛለና ሀገርን ሰላም ረድኤትን ይሃባን ዘላለም ዓለም አሜን። እግዚአብሔር ምስለ ኩልክሙ እግዚአብሔር አምላክነ ቃል ሰናየ ልብ ቃል ሰናየ
ልብ ቃል ሰናይ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ አነ ናይ ማርያም ቅዳሴያ ነግር በመብዛሕ ዘይኮነ በመውሓድ አነ ንድንግል ውዳሴያ ነግር በመዋሕን ቃል ዝንጋዕ ብዘለዎ ኣይኮነን እንታይ ደኣ ቃል ብምሕፃር ኣነ ናይ ድንግል ዕብየታ ነግር ሎሚ በዛዕለ እዚኣ ኣብ ቅድሚ ዝጉሩም ምስጢርን ኣብ ቅድሚ እዚ ናይ ቁርባን ማዕድን ብትሕትናን ብፍቕርን እቐውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነን እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁንዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅ ስግና ዝባላዕ ሓዊ እዩ ብባህሪኦም እሳታውያን ዝኾኑ ኪሩቤልን ሱራፌልን ክትንግይዎ ዘይኽእሉ ብሓቂ ሓዊ እዩ ኦ ማርያም በእንተ ዘናቕፈ ቅረቼ ወናብየቼ እስመ በለጅነ መብላት ጽድቅ ዘበአማን ወስድወ ዘበአማን ኦ ማርያም ኣማናዊ ብልሓቅን ኣማናዊ መስተይወትን ዝኾነ ስለ ዝወለድክና ምእንቲ ዝነፍቅረክን ንዕብየክን ሰዓብቲ ሃዋርያት ዝኾንኩም ብምንባር ኢድ ዝተሸምኩም ኣቦታትና ናብ እግዚኣብሔር ከተማሉድና ተቐቢልናኩም ኢና ብዘመንና ድማ ናብ እግዚኣብሔር ከማሉድና ነዞም ናይ ዓባይ ሃገርና ሊቃነ ጳጳሳት ኣባ መቃርዮስ ኣባ ሲኖዳ ተቐቢልናዮም ኢና በእንተ ብፅይት ወፍስይት ወሰበይት በኩሎም ቡርክተ ወንጽይት እግዝእትነ ወላዲተ አምላክ ማርያም ድንግል ኦ ስሉስ ቅዱስ አብ ወልድ መንፈስ ቅዱስ ወራት ክርስቲያን ዝኾኑ ህዝብኻ በረኸት ሰማያውያን ምድራውያንን ባርኽ ጸጋ መንፈስ ቅዱስ ናባናላ ናይ ቅዱስ ቤተ ክርስቲያን ከኣፍ ደጊታት ምሕረትን ብሃይማኖትን ከም ዝረሓው ግበረልና እምነት ቅዱስ ሥላሴኻ ክሳብ መፈጸምታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም ፈውሶም መገሻን ዝኸዱ ኣቦታትናን ኣሕዋትናን ኣሓትናን ብቑኑዕ መንገዲ ምርሓዮም ብሰላምን ብጥዕናን እናቦትኦም መለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ዘወትር ሓጐስን ተድላን ግበረልና ሰላምካ ጽንዓልና ኩሉ ጊዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ምለስ ኩሉ ሳዕ ቅዱስ ቤተ ክርስቲያን ካን ዝርከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ንዝሞቱን ንዝዕረፉን ነፍሳት ኣቦታትናን ኣሕዋትናን ሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብሃቲ ብመጋረጃ ብመጽሓፍቲ ብኣቑሑ ቤት መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕርቡልካ ተቐበለሎም ተጨነቐ ሰብነት ሕጉስ ብጽኑዕ ማእሰርቲ ተኣስሩ ኣብ ስደትን ምርኮን ንዘለዉ ብመሪር ማእሰርቲ እንተተሓዙ ኦ ብመሪር መግዛእቲ ዝተተሓዙን ኦ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጸልየሉ ጊዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻ ዘክረኒ ኦ ጎይታ ህዝበኻ ኣድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን ለሊቃነ ጳጳሳት ኤፊ
ቀሳውስት ወዲያቆናት አማላዲት ነዚአቶም እንኹሎም መገዲ ቃል ሓቂ ንዝምህሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነፍሲ ኩሎም እንትኸዕርፍ ናብ ወድኻ ኣማልዲን ነገስታትን መኳንንትን መሳፍንትን ሰብ ስልጣንን ወራዝቱን ደናግልን መነኮሳትን ንሃብታምን ንድኻን ንዓይን ንዓብን ንእሽቶን ረዳእን ዘይብሉ ንዘኽታምን ንስደተኛን ንመሳኺንን ኣማልዲ ኣቐዲሞም ካብ ማሕበር ቤተ ክርስቲያን ዝዓረፉ ኩሎም ህዝበ ክርስቲያን ኣማልዲ ብሕልፍኻ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ኺቦም ንስኺ ተጊኻ ኣማልዲ ስምዕውታ ሰማዕታት ኣብ ተሰምየሉ ኩሉ ቦታ ናብ ቦታ ብሩኻት ጻድቃንን ኣብ ቦታ ትጉሃን መላእኽትን ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ እላትነብሩ ተንስኡ ጸጋ ዝምላኺ ኦ ፍስሓ ዝውሕዘክን ናበልና ነታ ምስጋና ዝመልአት ክንውድሳን ክንዕብያን ብፍርሃት እግዚኣብሔር ንተንስእ ንስኺ ካብቶም ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ስራፊልን ዝዓቢ ዕዙዝ ግርማ መልክዕ ኣሎኬ ሰጥባህነ ጽሩ እግዚኣብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዝናት ብሓቂ ጠመተ ኣተንፈሰ ኣጨነወ ከማኸ ዝበለ ኣይረኸበን መዓዛ ኽፈተወ ግርማ መልክዕኺ ኣፍቀረ ዝፈትዎ ወዱ ናባኺ ላኸ ንነጽር ንዓኺ ዝፈትዎ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋሕድ ቅዱስ እዩ ዘጽንዓኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ምስጋና ዝመልአኪ ድንግል ብመንን ብናይመን ምሳሌን ክንምስለኪ ኢና ኣማኑኤል ዘይምርመራ ለባብሳ ስጋ ካባኸ ዝለበሰ ማእለማ ንስኺ ኢኺ ቅጥሙ ካብ ጥንቲ ስጋ ኣዳም ገበረ ፍእሙኻ ስጋኺ እዩ መወርወሪኡ ባዕሉ ቃል ኢየሱስ ክርስቶስ እዩ መቱናታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ኣላሚኡ እውን መንፈስ ቅዱስ እዩ እዚ ነገር እዚ ክንደይ እጹብ ድንቂ እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት በኣኸ ተሳገሩ ካብ ምድሪ ናብ ሰማይ መደያይቦ ዝኾንክ መሳልል መጀመርታ ኩሉ ፍጥረት በኣኸ ተሓደሰ ኣዳም ካብ ገነት ክስደድ ከሎ ተስፍኡ ዝኾንክ ንስኺ ኢኺ እቲ ብዓመፃ ዝተቐትለ ኣብዮ ለውሃቱ ንሴት ሕያውነቱ ንስኺ ኢኺ ንሄኖክ ምግባሩ ንኖሃብ ክፉኣይ ዝድሓነላ መርከብ ንስኺ ኢኺ ንሴም ክፍሊ ምርቑ ንስኺ ኢኺ ንኣብርሃም ተስፋ ስደቱ ንይስሐቅ መዓዙ መሳልል ያዕቆብ ንስኺ ኢኺ ንዮሴፍ መፀናንዒቱ ንስኺ ኢኺ ናይ ሙሴ ጽላት ናይ ሲና ጸጳጦር ንስኺ ኢኺ ኣብ ልብሲ ኣሮን ዝነበረ ጸናጽልን ከም ብሓዱሽ ዝበቖለትን ዝዓበበትን ዝፈረየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጌዴዎን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኤ ናይ ሽቱ ሙዳይ ንስኺ ኢኺ እሴይ በኣ ዝተመክሐ ሱር ንስኺ ኢኺ ሰረገላ ኣሚናዳብ መሰንቆ ዳዊት ኣኽሊል ሰሎሞን ንስኺ ኢኺ ዝተሓጽረት ተኽልን ዝተዓጽወት ዒላማይ ንስኺ ኢኺ ናይ ኤልያስ መሰብ ወርቂ ንስኺ ኢኺ ቆራዕ ኤልሳዕ ንስኺ ኢኺ ኢሳይያስ ጽንሲ ምስ ድንግልና ዝተነበልኪ ንስኺ ኢኺ ዳንኤል ብዘይርካብየ ከም እትወልዲ ዝተነበልኪ ንስኺ ኢኺ ፋራን እትበሃል ናይ እምባቆም እምባ ንስኺ ኢኺ ናይ እስክኤል ዕጽውቲ ምብራቓዊት ኣፍ ደገ ንስኺ ኢኺ ናይ ቤተልሔም ሙፃእ ሕግን ናይ ሚክያስ
ምድሪ ኤፍራታን ንስኺኺ ናይ ሲለሪዶስ ዕንፀይቲ ህይወት ንስኺኺ ንናሆም መሕወይት ቁስሉ ንስኺኺ ናይ ዘካርያስ ፍስሓ ንስኺኺ ናይ ምልክያስ ንጽህቲ ኣዳራሽ ንስኺኺ ኦ ድንግል ትንቢት ነቢያትን ምሳሌን መጎስን ሐዋርያትን ንስኺኺ ንሰማዕታት ኣድዮም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊኣ ንዝቕነቕሑ ደናግልን መነኮሳትን ወራድትን መመክሒቶም ንስኺ ኦ ድንግል መዓዝ ፍትወት ሓጢኣት ተጠነስክን እንታይዳ ካብ ሃናን እያጨምን ብሕጋዊ ሩካቤ ዝተወለድኪ ኦ ድንግል ብቅድስናን ብንጽህናን እንዳ ቤተ መቅደስ ነበርክ እምበር ከምተን ክሳደን ዘግዝፋ ኣዋልድ ዕብራውያን ብፃውቲ ዝዓበኻ ኣይኮንክን ኦ ድንግል ካብ ሰማያ ሰማያት ዝበሰለ ሕብስቲ ዳ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያት ዝተቐድሐ ሰማያዊ መስተ ዳ እምበር ምድራዊ መስተ ኣይሰተኽን ኦ ድንግል ብቅድስናን ብንጽህናን እንዳ ተሰጊኽ ነበርክ እምበር ከምተን ክሳ ቅድሚኽን ድሕሪኽን ዝኾና ኣንስቲ ርስሓት ትፈልጣ ኣይኮንክን ኦ ድንግል ካህናትን ሊቃነ ካህናትን ወደሱ ከም ዝተባሃለ መላእኽተ ሰማይ ዳ በፅሑኽ እምበር መታለልቲ ኣጓዛ ዘናግዑኹን ኦ ድንግል ከምኡ ስለ ዝኾነ ብንጽህና ክሕልዎ ክዳን ዮሴፍ ተሓፀኽ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህና ከም ዝረኣየ ገብርኤል ዝበሃል ብርሃናዊ መልኣኹ ናባኺ ላኸ መንፈስ ቅዱስ ናባኺ ክመጽእ እዩ ሓይሊ ልዑል እውን ከጽልለኪ ድማ በለኪ ኣካላዊ ቃል ከዓ ካብ ዕቑፋ ኣቡኡ ከይተፈልየ ናባኺ መፀ ዘይውሰን ክነሱ ጸነስክዮ ካብ ልዕሉኑ ከይጐደለ ካብ ምድሪ እውን ከይተወሰኾ ኣብ ማሕፀን ክሓደረ መለክዒ ወይ መመርመሪ ዘይብሉ እሳተ መለኮት ኣብ ከርሲ ክሓደረ እምበኣርከ ብምድራዊ ሓዊ ክንምስሎ ግቡእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ክንዚ ዝኣክል ነዚ እውን ይመስል ዝበሃል ኣይኮነን ንመለኮት ከም ፀሓይን ወርሕን ክቢ ከም ሰብ ውሱን መጠን የብሉን እንታይ ዳ ሕልና ሰብን ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እጹብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጎድንን ቁመትን ላዕልን ታሕትን የማንን ፀጋምን የብሉን ንመለኮት ግዛቱ ኣብ ኩሉ ሃገር ሙሉእ እዩ እምበር ንዝርግሐን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርኣዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምንቲ ኸልዕል ናብ ምድሪ ምድናንን ብታሕቲ ርእስን የብሉን ንመለኮት እንግድዓን ዝረኣየሉ ዝባን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ ነበልባል ሓዊ ድማ ባዕሉ እዩ መለኮሲ ንጽህን ጽሩይን ብሩህን እዩ እቲ ዝለኣኸ ብህልውኑ ኣቦ ዝኾነ ከም ዝኾነ ንኣምን እቲ ዝተለኣኸ ወድኻ ብህልውኑ ወልዲ ምዃኑ ንኣምን መሕወይ መንፈስ ቅዱስን ብህልውኑ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን ኣቦ ካብ ወዳ ይዓብን ወልዲ እውን ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወልዲ ኣይንእስን ወልዲ ድማ ካብ ኣቡኡ ኣይንእስን እዩ ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ ይስሐቅ ከዓ ንያዕቆብ ዝእዝዞ ንመለኮት ከምኡ ኣይኮነን ኣቦ ብምዃኑን ወልዲ ኣይእዝዞን ወልዲ እውን ከዓ ውሉድ ብምዃኑ ኣይኣብን እዩ መንፈስ ቅዱስ ማዕረ እዩ መለኮሲ ኣብ ወልዲ መንፈስ ቅዱስ ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ ኣብን ወልድን መንፈስ ቅዱስን ይነቡ ኣብን ወልድን መንፈስ ቅዱስን ይፍጽሙ ኣብን ወልድን መንፈስ ቅዱስን ይፈጥሩ ኣብን ወልድን መንፈስ ቅዱስን የሰናድኡ ኣብን ወልድን መንፈስ ቅዱስን የጠጥሑ ኣብን ወልድን መንፈስ ቅዱስን ይልእኩ ኣብን ወልድን መንፈስ ቅዱስን የሰልጥኑ ኣብን ወልድን መንፈስ ቅዱስን ይምስክሩ ኣብን ወልድን መንፈስ ቅዱስን ይስሕቡ ኣብን ወልድን መንፈስ ቅዱስን የላምዱ ኣብን ወልድን መንፈስ ቅዱስን ይምዕዱ ኣብን ወልድን መንፈስ ቅዱስን የንጽሑ ኣብን ወልድን መንፈስ ቅዱስን የጽርዩ ኣብን ወልድን መንፈስ ቅዱስን ይቅድሱ ኣብን ወልድን መንፈስ ቅዱስን የጽንዑ ኣብን ወልድን መንፈስ ቅዱስን የጽቡ ኣብን ወልድን መንፈስ ቅዱስን ይምህሩ ኣብን ወልድን መንፈስ ቅዱስን ይኽልሉ ኣብን ወልድን መንፈስ ቅዱስን የልብሱ ኣብን ወልድን መንፈስ ቅዱስን የመጉሱ ኣብን ወልድን መንፈስ ቅዱስን ይነብሩ ኣብን ወልድን መንፈስ ቅዱስን ይፈርዱ ኣብን ወልድን መንፈስ ቅዱስን ይምርምሩ ብባህሪ ፍሉይን ባዕድን ከይከውን ሓድነት ካብ ሰለስነት ከይፈለና ከምዚ ንኣምን ከምዚ እውን ንእመን ብኣካል ዝተሓዋወሰ ከይከውን ከዓ ሰለስነትን ሓድነትን ንፍለ ከም ኣብርሃምን ይስሐቅን ያዕቆብ ሰለስተ ማለት ኣይኮነን እንታይ ደኣ ሰለስተ ገጽ ክነሱ ሓደ እዩ
ከምቲ መጀመርታ ኩሉ ፍጥረት ኣዳም ሓደ እዩ ናይ ንብልን እንታይ ደኣ ሓደ ህላዊ ክነሱ ሰለስተ እዩ እነሆ እኩያት ኣይሁድን ጉግያት እስማኤላውያንን ዘስተውዕሉ ዕውራት ልቢ ስለ ዝኾኑ እግዚኣብሔር ሓደ ገጽ ሓደ ኣካል እዩ ክብሉ ንሰምዖም ኣለና። እንሆ ብዙሓት ኣማልኽትን ብዙሓት ኣጋንንትን ዘምልኹ ኣረማውያን ንሪኦም ኣለና። ንሕና ግና ቅኑዕ መገዲ ንዝምሁሩ ንስዕብ ከምቲ ሃዋርያት ከምቲ እናበሉ ዝምሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስ እውን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ ኣብ እሳት እዩ ወልዲ እሳት እዩ መንፈስ ቅዱስ እውን እሳት እዩ ኣብ ኣርያም ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወልዲ ብርሃን ወጋሕታ እዩ መንፈስ ቅዱስ ብርሃን ወጋሕታ እዩ ጉባና ብርሃኑ ጸልማት ዘርሓቐ ሓደ ብርሃን ወጋሕታ እዩ ኣብ ጉንዲ ወይኒ እዩ ወልዲ ጉንዲ ወይኒ እዩ መንፈስ ቅዱስ ጉንዲ ወይኒ እዩ ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ ኣብ ሓሊብ እዩ ወልዲ ሓሊብ መንፈስ ቅዱስ እውን ሓሊብ ሕዋስ ዝብሉ ሓደ ሓሊብ እዩ ከምዚ ንኣምን ከምዚ ንእመን ጸሎተ ሃይማኖት ንበል ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚኣብሔር ኣብ ናምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስሉ ብዝኾነ ቃላዋን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንሰ ብኽብሪ ናብ ሰማይ ዓረገ ኣብ የማነ ኣቡኡ ተቐመጠ ከም ንሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ እውን መወዳእታ የብሉን ጎይታን ማሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወትን ተስፋ ንገብር አሜን። እስከ ናብቲ ናይ ቅድም ነገር ንመለስ ንቅድስት ድንግል ድማ በቲ ኩሉ መስተንክር ዝኾነ ናይ ጽንሳ ነገር ከም ዝናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገጽ ሓዊ ልብሲ ሓዊ ክዳን ሓዊ ከመይ ከዘ እንደደኪ ንስኺ ንእሽቶ ጓል ኣካል ኢኺ እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ የማን ምንታይ ከተዘርግሐ ኣብ ጎንኺ ብሸነኽ የማን ድዩ ወይስ ብሸነኽ ጸጋም ጎንኺ እዩ ንስኺ ንእሽቶ መርዓት ክነስኺ እቲ ብነበልባል ሓዊ ዝኸቦ ዘንጸባርቕ ችሩባዊ መንበር ደኣ ኣብ ከርስኻ ኣበይ ተዳለወ ኣበይ ከተተኽለ ኣየ ምስ ግርድና ኣደ ምዃን ጽበት ከርሲ ምስ ስፍሓት ብዘይርካብ ከም ነቢ ካብ ቃል ዝተረኸበ ጽንሲ ምስ ድንግልና ዝተዋህደ ሓሊብ እጹብ እዩ እዚ ክሓስብ ከለኹ ሕልናይ ማዕሙቕ ባሕሪታት ወድኺ ክሕምብስ ይደሊ ማዕበላት መሰወር ወድኺ ኸ የጋፍዖ ከም ብሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናይ ህያው መሰወር መጋረጃ ቐሊዑ ክርኢ ይደሊ ካብቲ ነበልባል ሓዊ ዝተላዕለ ግና ይፈርህ እሞ ንኣየራት ክሳዕ መጠን ርብዕም እኳ ይበጽሕን ነዚ ክሓስብ ከለኹ ሕልናይ ከም መንኮብ ንፋሳት ተጻዒን ኣብ መንኮብ ንፋሳት ተጻዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዝናት ክነፍር ይደሊ ህልውና ፍጡራን ክርእን ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኩሉን ይዘውር ግናኸ ዓቕሚ ስኢኑ ናብቲ ናይ ቀደም ህልውኑ ይምለስ እምበኣር ልሳን ነቢያትን ሃዋርያትን መጠን ዕብየቱን ንምውዳስ ዘይኽእል ስለ ዝኾነ ዕብየቱ ኣይንመራመር ማዕሙቃቱ ኣይንጠናቐቕ ዘይድፈር ጉሩም እዩ በኣና ግና ትሑት እዩ ዘይርከብ ልዑል እዩ በኣና ግና
መልክዕ ባርያ ወሰደ ዘይትን ከፍ ሓዊኡ ንሕና ግና ረኣናዮ እንዳዘዝናዮ ንሱኻ በላዕናን ሰተናን ሕጂ እውን ከምዚ እናበልና ነመስግኖ ቅዱስ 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 ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጐይታ ይቕር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ዕንጨይቲ መስቀል ዝተሰቕለ ኦ ጐይታ ይቕር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ተፈልዩ ዝተንስተ ብምስጋና ናብ ሰማይ ዝዓረገ ኣብ የማነ አቡሁ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ ምስጋናን ወልድ ምስጋናን መንፈስ ቅዱስ ይኹን ሎሚን ኩሉ ሳዕን ዘላለም ዓለም አሜን አሜን ይኹን ይኹነና። ቅዱስ ስሉስ ኦ ድንግል ዝብላዕ ዘፍረኽልና ዝስተውን ዘፈልፈልክልና ኦ ሕብስቲ ዝኻባኸ ዝተረኽበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ። ኦ ሕብስቲ ዝኻባኸ ዝተረኽበ ብዘይ እምነት ካብኡ ንዝበልዑ ዘይህየኽ ጽንዑ ሓያል እምነ ኣድማስ እዩ። ኦ ጽዋ ዝኻባኸ ዝተረኽበ ኣሚኖም ካብኡ ንዝሰትዩ ጥበብ ዝገልጽን ህይወት ዝህብን እዩ። ኦ ጽዋ ዝኻባኸ ዝተረኽበ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ግን ሕድገት ሓጢኣት ዝውስኽን እዩ። እምበር ሕጂ እውን ምስጋና ናኻ ምስጋና ንመንግሥትኻ ምስጋና ንጹህ ምስ ዕጣን እርገልጋለና እናበልና ተዘከረ እግዚኦ በውስተ መንግሥትከ ተዘከረ እግዚኦ ሊቅነ እግዚኦ በውስተ መንግሥትከ ተዘከሮ ለፈያታዊ ዘየማን እንዘሃሎከ ዲበ ዕፀ መስቀል ቅዱስ ኢየሱስ ክርስቶስ ወዲያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካብኡ ሰብ ኮነ ብዘይለይና ሓጢአትካ ኩሉ ሕጊ ሰብ ፈጸመ። ሕጊ ዕብራውያን ድማ ተማሃረ ብኢድ ዮሐንስ ተጠምቀ ኣብ በረኻ ተፈተነ ጠንን ጸምን ተኣምራት ገበረ በታ ነፍሱ ንሞት ኣሕሊቡ ዝሃበላ ለይቲ ደቀ መዛሙርቱ ብየማኑን ጸጋሙን ምስኡ ኸለዉ እቲ ፍርጠት ፍጥረቱ ክርዳድ ዝኾነ ዘተሓዘ ይሁዳ ኸዓ ምስኣቶም ከሎም ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ብስጋን ብነፍስን ዓጽምን ደምን ከምቲ ቀደም ዝነበረ ኮይኑ ይኹን ዝትንስእ ንደቀ መዛሙርቱ ብዙሕ ትምህርቲ ኣመልከተ። አንስኡ እደዊክሙ ቀሳውስት ኢየሱስ ክርስቶስ ቅዱሳት ወብፁዓት ጸዋት ለርእሳት ከመ ዝንቱ ውእቱ አማን ነአምን ናብ ሰማይና በቡ ቅንዒኑ ረአየን ናይ ባህሪ ወላዲሁ ማለደ ንደቀ መዛሙርትኻ ካብ ኩሉ ክፉእ ምን ዝኽእልዎም ሓደ ረሃበ ብሩኽ ክነሱ ባረኸ ቅዱስ ክነሱ ቀደሰ ንደቀ መዛሙርቱ ኸሃቦም
بزهبسزي من تغنتاتكم نرجعكم لعالم زوهابي وصلوا بالعود مقبلون آمين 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 نعم ونثامن نسيبك وغزينا وأملاكنا كما زلتم من تعاتكم كنا تفسر ما يوصل ستي ولا آمين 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 نعمل ونتعمل نسيبها نسلك ونحسبك وعاك وزينا وأملاكنا آمين وبيتان المكتة يقلقلت دماء عنصر هرم سمرن آمين صعب مستر زراب زلة وخانت والنعين عام كم تمسك عزغنزو يسوفني كلمة سنقلنا آمين نظامكم سرعات تعجل تزقلقل زلو ديقنات النار تزعين هنا تبصحنا يونا معركة سمتك نبات صحيهم كم استفانات كم تلو الناس اللاسي العلماء يبردت منفس كل زيتنا زمسكنا نبلو زوات صدقان صدقن مقوسم قبرنا آمين وزما قدس بيت كريستيان مسكانات دياقونات عبيت معشون زتقالوا زخادما بلبال مستير أبقع محاد عمل راي تفرق آمين
እግዚኦ መሐረነ እግዚኦ መሐርከነ እግዚኦ ተሳሃለነ ጌታ ክርስቶስ መሐረና ጌታ ክርስቶስ መሐረና በኩሉ ልብን አስተጉዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ ይጸግወነ በከማሎ ህልወ ወይሄሉ ለትውልደ ትውልድ ለዓለመ ዓለም በስርዓት ስርዓት ሆነ መንፈስ ቅዱስ ሓደ ንኾኑ ሃበና ካብኡን ዝቅበሉ ንኩሎም ናይ ዘላለም ሕይወት ኮኖም ሓደ ጌርካ ሃቦም ሃብነ ይበር በዘዘአከ መንፈስ ቅዱስ በዘዚአከ መንፈስ ቅዱስ ወፈውሰነ ዘንቶ በስሖራ ኩሉ ዓለም ዘለኩሉ ዓለም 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 ወዓለመ ዓለም ከሰማይ ለእግዚአብሔር ቡሩክ ስሙ ለእግዚአብሔር ወቡሩክ እግዚአብሔር ወይትባረክ ስመ ስብሐቲሁ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ እግዚኦ
ሳለነ መላእክትን አሕለውን ስልጣናትን አጋእዝትን ሓይልታትን ይሰግድሉ ፀሓይን ወርሕን ከዋኽብትን ኩሎም ብሓድነት ዝሰግድሉ ንሳቶም ናቱ ግዛእቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ ንሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ካብፅሖ ኣየ ንዝስሕብዎ ብቐርኑ ዘይዋጋ ንዝሓርድዎ ከዓ ክሳዱ ዘድንን ላሕሚ ኸመይ ዝበለ እዩ ኣየ ኣብ ቅድሚ መቐሱ ዘይዛረብ በጊዕ ኣየ ኣብ ቅድሚ እቶም ዝወግእዎ ብስቃዩ ኣፉ ዘይከፈተ ዕጉስ ኣየ ዝሕብስ እዚ ዮሴፍ ዝተሻየጣ ኣብ ውሽጣ እውን ክቡር ዕንቁ ዝረኸበላ ካብ ሳጡን ዝወፀ እዩ ኣየ እዚ ፅዋዕ እዚ ሰብ ካብ ዘይኣተዋ ኣዳራሽ ዝወፀ እዩ ኣየ እዚ ካብዚ ህይወት እዚ ዝተፈልየ ትእምርተ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላሚኡን ሓደ እዩ መለኮቱ ካብ ትስቢቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል ካብ ዝሕብስ እዚ ፍሉይን ባዕድን ኣይኮነን ከምኡ ከዓ ዕብየትካ ምስ ትሕትናና ምስ ዕብየትካ ሓደ ይኹን ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ሃዚኣለም እግዚአብሔር አምላክነ ልዩ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሳነ ወጌጋየነ ከመንነኒ ንይድግ ለዛበሰለነ ኢናብአነ እግዚኦ ውስተ መንሱት አላ ድነነ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። እምበር ክሳብ ሞት ነዚ ቃል እዚ ንስማዕ ከመይ ንኽሰስቡ ዝፈርደና ቡ እንመሓሩን ብኡ ወልዲ ንምሕረትን ንፍርድን ካብ ሰማያ ሰማያት ከም ዝመፀ ከምኡ ከዓ ዝሕብስ እዚ ከሳሲ እዩ ፈራዲ እዩ መሓሩን እዩ ካብዚ መሰንበዲ ቃል ነፍሲ ትፍራሕ ሕዋሳት ይርዓድ ናብ ውሽጢ መዓፁር ልቡን ይሰበር እንሆ እዚ መለኮታዊ ሕብስ እዚ ተፈቲቱሎ እንሆ እውን እዚ ወሃብ ህይወት ዝኾነ ጽዋ ተዳልዩሎ ብቐዳምነት ርእስኹም መርምሩ ሰብነትኩምን አንጽሑ እቲ ዝቕበልካ ይምፃእ ንጹህ ዘይኮነ እንተሎ የልግዝ ብሓጢኣት ዝወደቐ እንተሎ ድማ ዘይውሳዕ እሞ ኣይረስዕ ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቁም እዚ ሕብስ እዚ ከምዚ ትርእይዎ ምድራዊ ሕብስቲ ኣይኮነን እንታይ ደኣ መለኮታዊ ሓዊ እዩ እዚ ሕብስ እዚ ዝቕበል ከመይ ዝበለ ኣፍ እዩ ነዚ ሕብስ እዚ ዝሓየኸ ከመይ ዝበለ ኣስናን እዩ ነዚ ሕብስ እዚ ዝፀውር ከመይ ዝበለ ኸርሲ እዩ እምበኣር
وأملاخنا كم هرت كم بر كم بدلنا يخون بكم هرت وأقولك معبسان لكن وقبك معبسان راويت ملائكته لمن عني أعلن يقوم كنه لمن عني أعلن وبيفانا خان فتار خلون زيت الأملاخ سبنتنا نقدال كالنا نقولو تحت نسخة غمو نقولو تحت نسخة غمو ناخا رسنا نتحت لنا نقولو تسجد نسخة غمو نبغى نسجد لنا نقولو تجز سل نسخة سل زخونك ناخا نقزال لنا نقول إذا تصورت تقلص كتصور أوش زنبرت توسع أبقدام زنبرت تنسخها حجد ما نظم بحق زتصوع خاص بها أو ياتم سمع سجدوا لإግዚአብሔር بفرحة ናይ ንስሓ ጸሎት ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትውስ ንስኻ ኢኻ ብኣብ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ካህንፃኤ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ኸበቃየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰውእትና ንስትንባሮትካ ኩሎም በብስሞም በቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥእን በደለኛን ብዝኾንኩ ብኣይ በቓል ባሪኻ ብፍልጠት ብዘይፍልጠት እንተበደሉ ጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ኸዓ ሓጢአተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ
ዝተፈትሑ ነፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባሮትካ ንስሓኦም ተቐበል ናይ ዘለኣለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ኣለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት ማዕረትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኩሎም ሰብኡትን ኣንስትን ባሮትካ ካብ በደልን መርገምን ኣድሕኖም ኦ ጎይታ ብእንዛረቦን ንሰርሖን ንሓስቦን ኩሉ ንዓኻ እንተበደልና ሕደገልና ስርየልና ናሕሲልና የቕረበለልና እግዚኣብሔር ኣምላኽና ንስኻልዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈትሐናን ነፃ ዝወፃናን ግብረና ንኩሉ ህዝቢ ካፍትሓዮም ብሓጢኣተኛ ንዝኾንኩ ንዓይ ንኣገልጋሊ ኢኻ እውን ፍትሓኒ ኦ ጎይታ ንርእሲ ሊቃነ ጳጳስና ሰማዕቲ እንጦንዮስ ነፍሱ ይዕርብ ንጳጳሳትና ኣባ መቃርዮስን ሽኖዳን ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመፍቀሪ እግዚኣብሔር መርሕ ሃገርና ዘክሮ ጎይታ ንሃገርና ኤርትራ ዘክራ ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስ መዘምራን ደናግል መነኮሳት ረዳን ጥዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዎ ህዝብኻ ዘክር ብእምነት ክርስቶስ ኣጽንዓዮም ነፍሳት ኣግብርቲከ ወኣይማቲከ ወለተ ብርሃን ሃና ወልደ ኣብርሃም ኦ ጎይታ ብቑና ሃይማኖት ጸኒዖም ንዝሞቱ ቦታትናን ኣሕዋትናን ሓትናን ዘክሮም ነብሶም ምስ ኣብርሃም ይስሐቅን ያዕቆብን ንብር ንዓናኻ ካብ በደልን መርገምን ክሕደትን ሓሲኻ መምሓልን ምውጋዝን ኣድሕነና ብክሕደትን ርክሰትን ምስካሓትን ለውጥ ሃይማኖትን ኣረማውያንን ካብ ምስንባር ኣድሕነና ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም ንርሕቅ ግብረና ጎይታ ፍቓድካን ድሌትካን ኩሉ ሰዓት ክንፍጽም ሃበና ስምና ምስ ኩሎም ቅዱሳን ሰማይታት ኣብ ሰማያት ኣብ መንግስተ ሰማያት ኣብ መጽሓፍ ሕይወት ሓፈና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ቦ ዘለካ ሎምን ኩሉ ሰዓት ንዘለኣለም ኣለም ግብና ብዝልብ ዝተለወጠ ቀለም ብዝጎደለ ጊዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ነጽር ቅዱሳት ለቅዱሳን ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስ
ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ውስተ ንስሐ ሃሎክሙ አትሕቱ ርእሰክሙ እግዚአብሔር አምላኽና ምንስሓን ዘለዉ ህዝብኻ ተመልከት ከም መጠን ዕብየት ዋትካ ይቕረበለሎም ካብ ኩሉ ኪካ ሰውሮምን ሓለዎም ዝቐደም ኣበሳዎም ብሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀምሮም ብሓደ ወድኻ ብጎይታና ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሰዓት ዘለዓለም ዓለም አሜን። ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ ኣሚኖም ካብኡ ዝቕበሉ ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክብርሎም እዩ ኣሚኖም ካብኡ ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ዝቕበሉ ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣሚኖም ካብኡ ዝቕበሉ ኣሜን ኣሜን ኣሜን። ክሳዕ ድሓረይቲ ስፋት እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንግል ዝኾነ ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ ንዑ ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ምሰናይ ምስክርነት ሰማዕ ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ። ኣሜን ኣሜን ኣሜን። መለኮቱ ካብ ተስዊቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ስርየት ሕርገት ሓጢኣትን ከውን ምንታና ሓሊፉ ሃቦ። አሜን አሜን አሜን። እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓት ዘለዓለም ዓለም አሜን። ቀራን የዝፈሰሰት ደግሞ ድኻነ በረከት ዝዝር ይኹን እንታይ ተራዓሎ እዚ ዛረብ ናይ ባሪኻ ሓጢኣት ዝሰግሲቡ እቲ ደሙ ተኸበለለይ ከመይ ምሁር ወድኻ እንትኸስምረካ ኩናት ሽካርን ተቐቢል እዩ ምስ ዛሕኩን ሰይጣን ውሽጢ ልበያት እዩ መትኡ ወጊኒሞ ኦ ጎይታ ንሱ ጽኑዕ ከሳስ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካብኻ ክኸዲ ንዓይ ምስሓት ካብ ዘይበቅል ክፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይ ንባርያኻ ስለ ነፍሰይን ስጋይን ክጸለይ ኦ
ጎይታ ኢየሱስ ክርስቶስ ባሕርያት ኣብ ሰብነተይ ዝሓቃሕተን ዝግባአና ኣይኮንኩ ኣነ ቆጢዕካየ ኣብ ቅድሚኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ ገለ ሰናይ ግብረ የብለይን እንተኾነ ንዓይ ምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካ መሕወኢ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስተወበልኩ ንመውቀስን ንመፍረድና ይኹነኒ መሓረድና ይቕር በለለይ ኦ ሕይወት ዓለም ብስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካን ብናይ ዮሃንስ መጥምቕ ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልትን ሰማዕታትን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 73 ክፍሊ 12 ካብ ድርሳን ቅዱስ ቄርሎስ ንሕና ቅኑዕ ህልና ኢና እንስዕብ ናብ ትምህርቲ ሓቂ ድማ ንምለስ መለኮት ካብ መከራ ፍሉይ እዩ ኣይንብልን ኢና ኣብዚ ከምዘይንብል ቅድሚ ዝውን ልደት ስጋዊ ልደት ኣይኮነን ናይ ካልእ ልደት እዩ ኣይንብልን ኢና በለ። ኣብ ህላዌ ልዑል እግዚኣብሔር ቃል ዝኾነ ተዋህዶ ኣይንኽሓድ ሓፂን ኣብ ሓዊ ክኣቱ ከሎ ምስቲ ሓዊ ብምውሃድ መልክዕ ሓዊ ከም ዝቕበል እቲ ሓፂን ክዝበጥ ከሎ ድማ ብሓደ ነቲ ዝዝበጥ ከም ዝቕበሎ በቲ ማህረምቲ ግና ኮቶ ኣይጉዳእን እዩ። ህላዌ ሓዊ ምምሳል ድማ ኮቶ ካብኡ ኣይለቅቕን እዩ እምበኣር ካብዚ ነስተውዕል ከመይ ኣማኑኤል ቃል ብመለኮት ሕማም ከይተሰምዖ ብስጋ ጥራይ እዩ መከራ ዝተቐበለ ማእሰርቲ ሓጢኣት ምእንቲ ከም ክበትኽ ምስ ስጋ ክወሃድ ፍቓደይ ኮነ ምእንትኦም ሰብ ስለ ዝኾንኩ ድማ ንሓጢኣት ኩሉ ምእንቲ ክቐትል ብስጋይ ተሰቐልኩ ዳግማይ ኣዳም ብምዃን ድማ ሞትኩ መለኮተይ ግና ኣይሞተን እንታይ ደኣ ንሲኦል ማረኽኩ ብናይ ብሕተይ ስልጣን ከዓ ተሳእኩ ነቲ ኣብ ገነት ዝነበረ ሰብ ንሱውን ኣዳም ኣብ ገጹ ኡፍ ዝበልኩሉ ፈጣሪ ኣነ ከም ዝኾንኩ ምእንቲ ከረድእ ኣብ ገጽ ደቂ መዛሙርተይ ኡፍ በልኩ በለ። ካብ ስላሴ ሓደ እዩ ዝተሰቕለ ብስጋውን ሞተ ዝተቐበለ እዚ ምስ ስጋ ዝተዋሃደ እዩ መለኮት ግና ኣይሞተን ንሱውን ምስ ኣብን ምስ መንፈስ ቅዱስን ሓደ እዩ ብዛዕባ ኣብን መንፈስ ቅዱስን ዝዛረብ ዘለኹ ካልኦት ድማ ምስኡ ተሰቒሎም እዮም ከይብሉ እዩ ቃል ብስጋ መከራ ተቐበለ እንተበልና ንሕናስ ሓደ ካብ ቅድስቲ ስላሴ ከም ዝተሰቐለ ኢና እናኣምን እቶም ካብ ቅድስቲ ስላሴ ዝኾኑ ካልኦት ህላውያት ግና መከራ ኣይተቐበሉን ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን።
በላይ ለዛቴ ቅድስት ቤተ ክርስቲያኑ ይወልጣሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመንክርችኑ ለዓለም አንትሙ በብዙ ትዕግሥት ሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሣነሙ ጻድቃነ ዛቲ ዕለት ኩልክሙ ዳን በአስማትክሙ ሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማጸነ ለክርስቶስ በሥጋው ወደሙ ክነኔከ አባ ለሀገረ ጽድቀከነ ለወልደ ሀገር ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሃሌሉያ ማርያም በተወልደች ሰውሎ ይክፈለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅር ኢየሱስ ክርስቶስ ሰብሖ ወዘምር ለጽዋዕከ ወለቀደስከ ቅዱስ ቅዱስ ስብሖት ሀበኒ ከመ ሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ፍሬ ዘያስተምረከ ከማሰሪ በስብሐቲከ ዘዚአከ ፈቃደ በታምኖ እጽዋ ካበ ወእጽው መንግሥትከ ይትቀደስ እግዚኦ ስምከ በላዕሌነ እኩት ወስቡ ስብሐት ለዓለመ
ዓለም ዓለም ኢኩት ወስቡም ስብሐት ለዓለም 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 ዓለም ዘይኩነኒ ንከረና ካፈቃና ገበርኩ ድማ ምእቲካ ክነብል ዘስምረካ ፍርሃበኒ በእምነት አቦይ ልጽዋካ መንግሥታውን ጽውዕ ስለዚ ሆጎይታ ስፍራ ይቀደስ ንስራያልን ምስጉንን ጽቡሆን ዘላለም ዓለም ጋናን ኢኩት ወስቡም ስብሐት ለዓለም ዓለም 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 ኢኩት ወስቡም
ስብሐት ለዓለመ ዓለም ኢኩት ወስቡህ ስብሐት ለዓለመ ዓለም ኢኩት ወስቡህ ወለከ ስብሐት ለዓለመ ዓለም ኢኩት ወስቡህ ወለከ ስብሐት ለዓለመ ኢኩት ወስቡህ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እዚ ሥጋ ደምን ዘይኮነኒ ንሕይወት ኮነኒ ሃበኒ ኣብ ክብርኻ ምትኽረና ካብ ፍቓድና ገበርኩ ድማ ምንጭናኻ ክነብር ዘስመረካ ፍርሃበኒ ብእምነት ኣቦይ ለፅዋዕካ መንግሥትኻ እውን እፅውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ናኻ ይኹን ኢኩት ወስቡህ ወለከ ስብሐት ለዓለመ ዓለም ኢኩት ወስቡህ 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 ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እቲ ሥጋ ደምን ብዘይኮነኒ ንሕይወት ኮነኒ ሃበኒ ኣብ ክብርኻ መንክረን ናትካ ፍቃድና ገበርኩ ድማ ምእንቲናኻ ክነብር ዘስመረካ ፍርሃበኒ ብእምነት ኣቦይ ለፅዋዕካ መንግሥትኻ እውን እፅውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ናኻ ይኹን ኢኩት ወስቡህ ወለከ ስብሐት ለዓለመ ዓለም ኢኩት ወስቡህ ስብሐት ለዓለመ ዓለም ኢኩት ወስቡህ ስብሐት ለዓለመ
ዓለም እኩት ወስቡህ ስብሐት ለዓለም ዓለም እኩት ወስቡህ ስብሐት ለዓለም እኩት ወስቡህ ስብሐት ለዓለም ዓለም ቅዱስ ስሉስ ዘይምርምር እዚ ሥጋን ደምን ብዘይኩነኔ ንሕይወት ኮነኒ ሃበኒ ኣብ ክብርኻ ምሊክረ ናትካ ፍቃድና ገበርኩ ድማ ምእንቲ ናኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ይጽውዕ ስለዚ ኦ ጐይታ ስምካ ኣባና ይቀደስ ንስሓ ሓያልን ምስጉንን ስቡሕን ያሞ ንዘላለም ዓለም ምስጋና ናኻ ይኹን እኩት ወስቡህ ስብሐት ለዓለም ዓለም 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 ቅዱስ ስሉስ ዘይምርመር እዚ ሥጋን ደምን ብዘይኩነኔ ንሕይወት ኮነኒ ሃበኒ ኣብ ክብርኻ ምሊክረ ናትካ ፍቃድና ገበርኩ ድማ ምእንቲ ናኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ይጽውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡሕን ያሞ ንዘላለም ዓለም ምስጋና ናኻ ይኹን እኩት ወስቡህ ስብሐት ለዓለም ዓለም እኩት ወስቡህ ስብሐት ለዓለም ዓለም እኩት ወስቡህ
ስብሐት ለዓለም ዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህለቱ ሰብህዎ በከመ ብዝሃብ ሰብህዎ በቃለ ቀርን ሰብህዎ በመዝሙሩ በመሰንቆ ሰብህዎ በከበሮ በትስ ሰብህዎ በአውታሩ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወቤቅ ኩሉ ነፍስ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለም ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንእል መሃፀን እንዘ ንሴብሖ ለእግዚአብሔር አምላክነ አፈይ ምስጋና እግዚአብሔር ዛረብ ስጋ ዘለበሰ ኩሉ ድማን ቅዱስም የመስገን ለምን ኩሉ ሰዓን ዘላለም ዓለም በሰማያት እምስጋሁ ቅዱስ ወይም ደሙ ክቡር ለክርስቶስ ምስጋና እግዚአብሔር ዛረብ ስጋ ዘለበሰ ኩሉ ቅዱስም የመስገን ለምን ኩሉ ሰዓን ዘላለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ዛረብ ስጋ ዘለበሰ ኩሉ ቅዱስም የመስገን ዘላለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት ህዝበ ክርስቲያን ከም ዝበዛዕለ እዚኣ ዘተገባኩም ከምኡ ካብ ቅዱስ ደብረ ጽዮን ኣብታብ ሰማያዊ ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ነዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ኸዓ ናይ ህፃናት ቃል ምስጋና ካብ ብዝሒ ጣዕሙ ዝተላዕለ ኣዕፅምቲ ዘጥልን ማህሌት መላእኽቲ የስምዕኹም ነበልባል ሓዊ ዝኾነ ድንኳናት ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ስእሊ መልክዕ ገጽሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለዎ የእትኹም
ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለውዎ የትኹን ማሕበር ፍጹማን ደናግልን መነኮሳትን ምስ ኩሉውን ናይ ዛልዕሉ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የትኹን ንሳቶም ድማ ታቦት ዘዶር ንሳውን እግዝእትነ ማርያም እያ ንጽህና ስጋ በይኑ ዘይኮነስ ንጽህና ምስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻን እግዚአብሔር እዮሞም ገጽ ብገጽ እውን ተረኣዮም እዮም እምበኣርከስ ሞት እተልብስን ሲኦል እተውርስን ስለ ዝኾነት ብትዕቢትን ብጃህራን ኣይነጊጽ ስለዚ ከም ሐዋርያት ፍቅርን ለውሃትን ነጥሪ ከመይ ሐዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታና ማርያም ሲማንም ዘይሕድጋ ሰናይ ዕድል ሓርያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓዝ ሕጂ ድማ ጸጋ ንዝህብ እግዚአብሔር ወይ ጀነይ ንሳሎ ለጸጸ ጋዊ ጸጋ እግዚአብሔር አምላክን አለዮ ኦ ድንግል ናብቲ ኩሉ ንዝዝክር ዘይርስዓ ዘክሪ ኦ ድንግል ነቲ ኻባኺ ኣብ ቤተልሔም ዝተወልዶ ምውላዱን ባጭርቕቲ ከም ዝተጠቕለለን ብእዋን ቁርና ሳሒታን ኣድግን ላሕምን ከም ዘማወቕዎና ዘክሪ ኦ ድንግል ብዘመን ሄሮስ ካብ ሃገር ናብ ሃገር ሙስና ጎየኺ ምሳኺ ዝተሰዶ ስደታ ዘክሪ ኦ ድንግል ካብ ገጽኪ ናብ ገጽ ፍቑር ወድኺ ዝወሓዘ መሪር ንብዓታ ዘክሪ ኦ ድንግል ጥሜትን ጽምእን መከራን ሓዘንን ኩሉ ምስኡ ዝበፅሓኪ ፀበባ ዘክሪ ይቕረታ ዳ ዘክር እምበር ጥፋታ ይኹን ምሕረታ ዘክር እምበር መዓታ ይኹን ንሓጣን ዳ ዘክር ንጻድቃና ይኹን ርስሓት ዳ ዘክር ንጽሓታ ይኹን ሕጂ ድማ ንኣብን ወልድን መንፈስ ቅዱስን ንዘላለም ዓለም ወይዘኒ ንሴብሖም ለወልድ ወመንፈስ ቅዱስ የዝያኒ ዘርበኔ ወላለም ዓለም አሜን በሉ መላእክተ ሰማይ ቅዱስ እግዚአብሔር አምላክና ጎይታና ኢየሱስ ክርስቶስ በላዕና ወስደኻ ሰተና የደምካን ከም ቃልካ ምሳኻ ዘንብር ግበረልና ኦ ጎይታ ክፍልና ኣብቲ ናይ ዘለኣለም ህይወት ንስኻ ዘዳለኻልና ሕጂ እውን በዚ ሰዓት እዚ ክብርኻን ክብሪ ዲኻን ክንርኢ ከምቲ ንሓዋርያት ዝተገለጽካሎም ንዓና እውን ምስጢርካን ጥበብካን ክትገልጸልና እሞ በዚ መንገዲ እዚ ክንጓዓዝ ኣይትግደፈና ንልመናትካ ኣለና ቅዱስ እግዚአብሔር ኣምላኽና ነቶም ዘይቀረብና ድማ ብዘይኩ ህይወት ከም ዘየለ ፈሊጥና ናብዚ መኣዲ ህይወት ዝኾነ ናባኻ ክንቀርብ መንፈሳዊ ትብዓት ዓድለና ካባኻ ዝፈልየና ዘበለ ኩሉ ቆሪፅካ ክትድርየልና ከተፅርየና ንልመነካ ኣለና ሰላም ካብዝሓልና ንሃገርና ንህዝብና ንጎረባብትና ሰላም ከዓድልና ዓለም ንሳኢድካ ዓይኒ ምሕረት ዘርግሓላ ኦ ጎይታ ዝሓመሙ ኩሎም بعين محرز كاتم متم إدخال محرز زرق حلهم نتوم تميم تميم زلوا دم إدخال برخ زرق حلهم قدس እግዚአብሔር አምላክና فحيلهم زلوا أكبهم تأشيرهم زلوا فتحيهم هو بيتان زموتو باروتك قملت من سمع عرفنا نفسات أقبت قواماتك أبرهاتيون ولا أبراهام هانا نفس كلهم سمعتات قلت من سمع عرفنا نتوم زحازنوا مصنع من فسكا سددلنا نحن دم حلفت مخانا فليدنا وقيت أمسخا أفتحكنا كنت وين سنعنا خنبر منا يزلالم هيوت هيوان كنا خنبر أي تقدفنا كم تنهار يا زمارك يوم صلوت أفسمعات نبر ربنا نبنا صوعك لنا أفسمعات نبر ربنا سمكاي كد من قصخات مسا فارقا خمسة أفسمايكم بدما مدريخون نايلة نجيرانا لهم عابنا نحنا نزبودلنا بدلهم كم سحرقنا لهم بدلنا نوسنا حدقلنا كوفاد حنا نمبر فتنايجتونا من قصة حايلين كبر الزلالم ناتك إمامين ودينا بسنك الماريام براك بسكبر الملاك سلام لك له إحنا خد نقليخي بسقاخون نقليخي عدد زاوية بيتا سراوي سلام لك له
ንስኺ ኸበ ንስብርኽቲ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር መሳኺ እዩ ኦ ፍጽእቲ ደስ ይበልኪ ኃጢአትና ንኻድገልና ናብ ፍትወተ ኢየሱስ ክርስቶስ ምእንታና ምሕረት በስመ አብ ወወልድ ወመንፈስ ቅዱስ ምስጋና ይሁኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምከ ብንጹዕ ሕሊና ብንጹዕ ኣብ ዙርያ መቕደስካ አሎና ነርከባ ልደት ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍስ ድኅነት ሥጋ በጃ ኩሉ ዓለም መስዋዕት ድኅነትና ክርስቶስ ካለ አምላክ የፋሲካና በከፋሲካ እልታቆይቶ ክርስቶስ ፈጣሪ ምስጋና ይሳካ በሰማይ በምድር በሰማይ እምነት ቃል አለ
እስካበመ ባረክ ጉባኤና ባረክ ጉባኤ ወሀቤ ወደ ጸጋ ዘእንጸጋ ጸጋ ዘእንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ መናዞ መሐሪ ከማ መናሎ መሐሪ ከማ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ ወመኑ መሐሪ ከማከ ወመኑ መሐሪ ከማከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ እንታ ያሎ ሳለይ ትኽሎ እንታ ያሎ ዘይኮነ አሰያሰይ ተዓጊሰአነ መናሎ መሐሪ ከማኻ መናሎ መሐሪ ከማኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ አይተምኔ ዝብላ ስኢነ ማላ ዘውርድ አምላኸ ያሚነ አይተምኔ ዝብላ ስኢነ ማላ ዘውርድ አምላኸ ያሚነ መናሎ መሐሪ ከማኻ መናሎ መሐሪ ከማኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ አይተንዒ ሞሴስኢነ ባሕሪ ዝመግር ኢየሱስ ያሚነ አይተንዒ ሞሴስኢነ ባሕሪ ዝመግር ኢየሱስ ያሚነ መናሎ መሐሪ ከማኻ መናሎ መሐሪ ከማኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ ወመኑ መሐሪ ከማከ ወመኑ መሐሪ ከማከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ ይዌልስዋ
መላእክት መላእክት ለማርያም ይዌድስዋ መላእክት መላእክት ለማርያም በውሰውሳቴ መንቶ ላይተ ወይብልዋ በሃኪ ማርያም አዳስዮ ታይዋ በውሰውሳቴ መንቶ ላይተ ወይብልዋ በሃኪ ማርያም አዳስዮ ታይዋ ይዌድስዋ መላእክት መላእክት ለማርያም ይዌድስዋ መላእክት መላእክት ለማርያም በውሰውሳቴ መንቶ ላይተ ወይብልዋ በሃኪ ማርያም አዳስዮ ታይዋ በውሰውሳቴ መንቶ ላይተ ወይብልዋ በሃኪ ማርያም አዳስዮ ታይዋ ይዌድስዋ መላእክት መላእክት ለማርያም ይዌድስዋ መላእክት መላእክት ለማርያም በውሰውሳቴ መንቶ ላይተ ወይብልዋ በሃኪ ማርያም አዳስዮ ታይዋ በውሰውሳቴ መንቶ ላይተ ወይብልዋ በሃኪ ማርያም አዳስዮ ጾምና ጸሎትና ተቀበለና ጾምና ጸሎትና ተቀበለና ዘህጉ ሰጋዬ ሆነና ደስ ብለካዬ ሆነና ዘህጉ ሰጋዬ ሆነና ደስ ብለካዬ ሆነና ጾምና ጸሎትና ተቀበለና ጾምና ጸሎትና ተቀበለና ዘህጉ ሰጋዬ ሆነና ደስ ብለካዬ ሆነና ዘህጉ ሰጋዬ ሆነና ደስ ብለካዬ ሆነና ንኸይ ንሰዓር ሓይልኻ ሃበና ንኸይ ንሰዓር ሓይልኻ ሃበና ሓፊሩ ይመለስ ይውድቕ ጽላኢና ሓፊሩ ይመለስ ይውድቕ ጽላኢና ሓፊሩ ይመለስ ይውድቕ ጽላኢና ሓፊሩ ይመለስ ይውድቕ ጽላኢና ጾርና ጸሎትና ተቀበለልና ጾምና ጸሎትና ተቀበለልና ዘህጉ ሰጋዬ ሆነና ደስ ብለካዬ ሆነና ዘህጉ ሰጋዬ ሆነና ደስ ብለካዬ ሆነና ንኸይ ንሰዓር ሓይልኻ ሃበና ንኸይ ንሰዓር ሓይልኻ ሃበና ሓፊሩ ይመለስ ይውድቕ ጽላኢና ሓፊሩ ይመለስ ይውድቕ ጽላኢና
حافيرو يمبرسي وبيغسلاينا حافيرو يمبرسي وبيغسلاينا نابلا مابوا عداوة يلنا مغمى تيتنسي عبكد مغاد دفي أملاقي خم أملغك نبوتي خم أملغك نسفي نار الله معقوى عداوة يلعنا بقى أملغ ما تيتنسي عدمي غاد دفي أملاقي خمو أملغك نبوتي خم أنجزك نفسي نعب أملاق معقوى عداوة يلعنا بها كمغ ما تيتنسي عقمي غاد دفي أملاقي غمو أملغك نبوتي خم أنجزك بسم أب وولد ومنفس قدوس أحد أملاك آمين سدراك زيابير كم يتصنحكم آمين لولا بحري زيابير أملاكنا سمو يخبر يمسجن نحواتنا مزمران زماري ملاختي يسمع لنا آمين زماري ملاختي يسمع لنا أحواتنا مزمران سلسة مزامور كزمور لنا تصنحهم تقداميت مزمور من الله محاري كماخا كل دما يصبى نعاخا النابل زمور لنا تصنيحهم من شي نايزا مزمور موكسيت كمصحف قدس تقسنا أوريت زساعات معراف 15 قصري 11 كم زيبل وغزيابيهر أمونغو أمالختي كماخا زبل من إيو بمسقانا التفرحكا جبار تأمرات بقدسنا كماخا زخبرة من إيو ياتبل تقاليتها يويد سوا ملائك لماريام النابلو كزمر لنا صنيحهم موكسي تقسنا وانجيل لوكاس معرف حالة قطر 18 اتمل آخ نابا آتيو آتي ملت تسقى اغزيابيهر مساقيمو باه يبلكي كاب عنستي برختي إخي بلا اتبليا اتاسال سيتقاء صومنان صلوتنان تقبللنا زحقو سكا يخون لنا النابلوخ زمور لنا صنيحهم موكسي تقسناقات بيت إساياس معرف 58 قطر 6 قطر 7 كم زيبل اتي أنا زفت وصومسي نماسر اكي مفتاح نماسر تأرعت مزلاق نتوقعات موصع حارة أرعت زبل كلون مسباردو أيقونن انجيراخا نتومي كتمكل نتوم التسدو دخاتات نابيتكا كتأتو عروق انترئيخا كتكدنو كابسقا خاون كي تحبادو أيقونن ياتبل دقيما مزمران أخواتنا زماري ملاق تسمع لنا سنيلكم سلسمعكم منا جابير عملاقات قبروت سلوت سنيلي يسمعكم
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቐኒኹም ደሓን ድለኹም ኢለኩ ከጅመራ ነርና ሓያሎ ኮይነ ሓቀይደ ኣብዚ ጎረቤት እኒና ካቐኒና ደሓን ተሓዲርኩም ደሓን ደርፊድኩም أجيكم أين فرحيو እግዚአብሔር ይመስገን عون بل ጽቡቕ ዝኾነ ቋንቋ ይብልና ኣሎ ኣምላኽ ነቲ ቋንቋና ጌርና ከነመስግን ምዝና ይዛዕዱ ተኮይኑ ግድሞርን ኢልካ ኣምላኽ የለና ኣብዚኣ ሓቀይደ ንሕና ግን ደሓን ተሓዲርኩም እግዚአብሔር ይመስገን ደሓን ተሓዲርኩም ስለዚ ንበሎ ፀቢቕና ማንም ዘይረኽቦ እግዚአብሔር ኣምላኽ ይብልና ዘሎ ነስተማቕሮ ኣምላኽ ፈቒድለ እዩ ደቂ ሰተስየ ኣብዚ ቅዱስ ቦትኡ ተኣኪበ ዘለኹ ስለዚ እግዚአብሔር ተመስገነ ይኹን ዘለናዮ ወርሓት ድማ ወርሓት ክራማት ቅንያት ጾም ወርሓት ከይብላ ክልተ ሰሙን እያ ቅንያት ጾም እታ ጾም እንታይ ትበሃል ጾመ ፍልሰታ ሃዋርያት ክግለፀሎም ስጋዴና ቅድስት ድንግል ማርያም ከም ዝዓረገ ገሊኦም ሪኦም ገሊኦም ዘይረኣዩ ስለ ዝነበሩ እቲ ኩሉ ኩነታት ክፈልጥዎ ነታ ደጎይቶኦም ምስኦም ዝነበረት ኩነታታ ክፈልጡ ጎይታ ክገልፀሎም ፄሞም ፀልዮም እግዚአብሔር ገሊፅሎም ክብሪ ናይ ኣምላኽ ስለ ዝፈልጡ እቲ ዝደለይዎ ናይ ማርያም ክብሪ ድማ ተገሊፅሎም ሕጂ ንሓና ኣነ ንስኹም ድማ እንታይ ክንሕዝ ኣለና ክብሪ ጎይታ ክግለፀልና ክብሪ ማርያም ክግለፀልና ግን ሕቶና ክምለሰልና ኣጀንዳ ክህልወና ኣለዎ ክንፀውም ከለና ካብ ስጋን ካብ ፀባን ካብ ጠስምን እሱ እንተጌርና እኳ እዩ እንደ ምክንያታት ኢና ነብዝሕ ምፃም ደይኮነ ኣርእስቲ ክህልወና ኣለዎ ኣነ ብዛ ወርሓዛ ብዛ ሰሙን እዚኣ ቤተክርስትያን ኣውጃታት ዝኾነ ተዝዓበየ ሕቶ ድማ ኣለና ኣነ ክምለሰለይ ዝደልዮ ኣምላኽ ክገብረለይ ዝደልዮ ኣሎ ንኩልና ዘገድሰና ንኩልና ዘፍርሓና ዘስከኣናን ከብድና ሓቂፍና ንዛወረሉ ዘለና ጉዳይ ኣለና ጉዳይ ሃገርና ጉዳይ ኣለና ኩናት የንፀላልወና ኣሎ ኣፀቢቕና ንሓዞሞ ጎይታ ነዚ ክትኣልዩ ይከኣለካ እዩ ንሰብነ ነዊ ብሰለስተ መዓልቲ የተለሚንዎም ከይንሎም ዶ እቲ ሞትን መከራን ጥፍኣትን ሲ ከይንሎም ዶ በጃኹም ናህና ይኮነን ሞት ናይ ሰይጣን ዝኣተወ ባዕዲ እዩ ስለዚ ዘዜናህና ናይ ኣምላኽ ህያብ ዘይኮነ ኖ ኣይፋልካን ክንብሎ ክንክእል ኣለና ንዓድኣ ኢልና ኣርእስቲ ንሓዞ ከም ርእስቲ ንሓዞ በዚ ወርሓት እዚ ጎይታ ይኣኽለና ሎሙስ ስምዓና ንበሎ ዕሸላት እኮ እዮም ዝቕዘፉ ዘለው ናይቲኦም ከይሰምዓና ንድሓር ሕጂ ክንድገም እንታይ ኢና ክንከውን መወዳእታና ከምንታይ ኢና ክንበፅሕ እዚ ርእስቲ ዝንሓዞ እሞ ካልእ ጉዳይ ክህልወና ይግብኦን እዩ ስለዚ እግዚኣብሔር ኣምላኽ ይለመነና ንእሽተይ ምስኡ ክትከይድ እያ ንሎሚ ተነበትልና ቃል ኣምላኽ ቃል ወንጌል ሉቃስ 12 ኣብቲ ዕብራውያን ሃዋርያ ጳውሎስ እንታይ ኢሉ ኣባኻትኩም ንኽንቱ ደኺመ ከይከውን ይፈርሕ ንድሕሪት ተመሊሶም ኣብ ማእኸሎም ዘይደልዮ ባህርያት ምስ ረኣየ ንኽንቱ ደኺመ ከይከውን እፈርሕ ኣለኹ ኢልዎም እሽተይ ከም ብባዕ ሕጂ እንተኾነ ወራሲ ኣብ ግዜ ህፃንነቱ ሽሕ እኳ ናይ ኩሉ ጎይታ እንተኾነ ካብ ባርያ ዝሕሸሉ የብሉን ክሳዕታ ኣቦኡ ዝወሰነሉ ግዜ ኣብ ትሕቲ ስልጣን ሓለውትን መገብትን እዩ ከምኡውን ንሕና ህፃናትን ከለና ኣብ ትሕቲ ኣተሓሳስባ ዓለም ባሮት ኮይና ነበርና ግዜኡ ምስ በፅሐ ኣምላኽ ነቶም ኣብ ትሕቲ ስልጣን ሕጊ ዝነበሩ ምእንቲ ከድሕን ንሕና እውን ናይ ውሉድነት ስልጣን ምእንቲ ክንረክብ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጉን ዝሓደረ ወዱ ለኣኾ ውሉድ ስለ ዝኾንኩም ከዓ ነቲ ኣባ ኣቦ ኢሉ ዝፅውዕ መንፈስ ወዱ ናብ ልብኹም ለኣኾ ደጊም ውሉድ እምበር ባርያ ኣይኮንካን ውሉድ ካብ ኮንካ ከዓ ኣምላኽ ወራሲ ገይሩካ እዩ ቅድም ንኣምላኽ ከይፈለጥኩምዎ ከለኹም
ريهم مامون استوعلا نأملاخ يفلطكم وخلهم نتم بهاريهم أمالخت زي كونوا ببارنا تجزؤ نبركم نتاوت مالتي ببهاريهم أمالخت زي كونوا سنعم تجزؤ نيركم مع سي نأملاخ يفلطكم وخلهم حجنا نأملاخ مسفلتكم بعد أملاخ نعهاتكم مسفلتكم بعد إيمتنا كم لكم دا نبتدخم من دخانا تحساس بعالم تملوس لكم نأملاخ فليتكم نسبها بعد وردا دليكم كم يجركم دا حجي نبتدخم من دخان منهم زي بلو موت انتفاءات هوكة نمبر ربحا زي بلو التحساس بعالم ناوخم يجركم تملوس لكم كم بحدش دو نعتاتهم كتجزؤ تدليل لهم نسخاتكم فليات بمعالتات أوارحن كفل عمتات تخبر لهم أبخاتكم نخنت دخيمة كي يكون فرها اللخي أي نحن عندنا دأمو أفتدخوا من دخانا تحساس بعلم عن كل نبل زلنا أملاخ فليتنا أملاخ صوعنا نعرفتي نسلام نرهوا نقصانات نبرختي لفتير الناس أموتن سلئن شاران مفللاين سدتن مكران عن كل النبل وأنا دنقص عزينا ندنقص قال أملاخ ليتنا معتنا كوانت تتسبخ الناس تركس زي بالهيوتنا تركس زي بال ورتعنا خوينا في وريدنا هاي فرح እግዚአብሔር ይቅር ይበለልና ናይ እምነ ልብ ውፅኡ ናይ ስጋ ልብ ይዓትለና ኣብታ ወንጌል እንተኸድና ወንጌል ማቴዎስ 12 ኣብዚ እውን ተመሳሳሊ ኩነታት ኣብታ ምዕራፍ ዘሎ ንእሽተይ ከም ብባይ እማ ካብዚኣ ንእሽተይ ክንወስድ ኢና 12 ካብ ፍቅሪ 38 ክሳብ ፍጻሜያ شعو قال يوم كم مران حقن فريساويان أمر كراهات مرتي كنري لنا بلو نسقنا كم ذي لملس اللهم إذا كفتن زماويتن ولدو إذا تمرت تدليل الله بتوانه بزيت مرتي نبي يوناس كالت مرتي أي وهباني يوناس أبكر عسى سلسة معازن سلسة ليتن كم زقدره كم أود دسب كم وشتمي أوشت مدري سلسة معالتن سلسة ليتن كقبريو سبنا نوية بسبكتي وناس تنسيحهم يا ممو بمعالت فردي نزاولو رزيا تنسيهم كفر دوايهم انبار كاميو ناس عبي أبزنه نقص عزيب طبب سلو من كتسمع كاوسن مدري مزيا يا مو بمعالت فردي تنسيها نزاولو رزي كتفر دايا انبار كابسلو من زعبي أبزنه رغس منفس كابسب مسوء عرفت خدلي كابات أمي يخبلل جناخي أبات أمي يخبلل جناخي أيرك كبري سفر شعو نابتز وطالو بيتي دا آخر من لسيب لمو انت نتعي دمات رايون تغستيرون تسلمون يرخبو دهرزي يخيد مو كابوز قد شو حتى خالوت منافس تحيزو يمس آتيهم كا أو يحضروا نتسب تي كابت قدامايو دحرا يزقد يخون نزغفو ولا بزد ما كومو خونه ايو كابت خمس صورنا نتم حزب خنقرم كله انه اديو نحواتون كزاربو ولا اليوم اوصاي قيموم نبرو حدا انه اديخان حوات كان كزاربو هذا اليوم اوصاي قيموم الله بلو يسوس كنا نتزنقرو ادي منيا احواتي سمن من يوم انه ملسلو فقادتي اب سماي زلو ابو يزغبر مبر زبل كله نسو حوين حابتين انين ايو إلو نابك مزامرتو زرقهو انين حواتين سي انو بله سماين مدرن كحلفيو عليكنا هيك حلفني اتاخم ناريح تقصي نوزلا لنك تكفلكم
رأينا الحق فقاد سام سماء زلا بوي زقبر زبل كله نص تايو إنوين حوين حابتين قلت حلف قبل تام عرفسي تأمر هاري إننا له تأمر دارا مكوي متيو إيدو زنقطت أبقل ميوم زرق حيا له بسنبتكم غير كايلو ميوم كسي سمو أبزام معرف دي أيزلو بسنبتكم غير كامو بسنبت كابخاتكم سجل نبرتو وي طريتو انت تقول زي عاي زي سرح منالو يلوم حواريات شويت أنت بنبلع عملهم بسنبتكم غيرهم تأميهم بسنبت سناي مقبار حماق مقباري حماق مقبار سناي مقبار سناي له جنت تأمرات هاي إننا له متازنا قصدي إذا كل يوم زرق حسي تأمرات هيكون معهم حج انت إذبل إذي كأينان زماون ولدو إذا خفقت زماويتين ولدو زيا تمرت تدلل أنت هنا كالت مرتاي وهاباني كال ملكتاي وهاباني تأمرتن تأمراتن نزي آمني ونآمن تزي فتصموا غايبلون تم آمنت مدر آمين موسي أبي وتم لو تري أميم كريستوس أبي وتم سفيريو حجم بعد يوناس يوناس تأمرتي خمسة وهابوكم العون تزي فليتكمو كالت مرتاي وهابوكم نتملكت نقيروهم كم يوناس زعبقن أهرزن هو إلوهم بعد نصو مخاني إذن نقرم زلو نقصت آجي وكابر حكمت يعني عايشة من طلب كتدنق انت كنت هنا جن اتي نيناس أبكر سعاسا أقميطو نسبنا نوي دحنا زسب خلهم كسب كلهم زقلت قويتا أما أخلهم نيرو اتي نسلمون طلب زقلت ايه قويتا كتري وختدنق إلى دمرتت كاوز قويتا أما أخلهم نيرو كاب سلمون زعب بدما بزنه هيلوهم مرأيو جنسينهم اتا هزيها تفرح حدا سبسي قانيان زحادرو انتهي تبل رخص منفس كابسة مسوطة عرفتي خدالي أبس آم يخبلل ترخص منفس كابسة بيوص بحيل أملاخ أبقزي بلي كدان هنا أبقزي حدش كدان ما بتنكت ما حدر منفس قدس نخون مسوطة يخبلل سفر سينو تسفروا تحاليقيو حجي نتاتا زنبرا بيتو يملس أمو أبقن تتملئة بحالة توسيدات تصنحو تغستيران تسليمان ترى خوينا تصنحو كابز خمزي صورنا ما بزي كال أزوننا عند حرزين لخوينسي نبيني زي كونس نتاحيزو نتيوا شوعاتي كاوزو قددو نزا نفس زياسي خابت قدامها دحرها زقدده بحادة تحيزا زنبرسي بشوعات منافستين شوعات هي بات منفس قدس كتملئ زقباسي شوعات رخصات منافستين زين استوعلنا نحن عينا بصقات مكت ما حضر منفس قدس كوينا خنا بقعسي نزي وهبت زي كنعقبه بزي ما قالنا نزي وهبت كنعقبه بزي ما قالنا ما حضر أفدقن الشيطان أفدقن ديابلوس نخونه بنسحان بقربان كن ملال زقبانا خابر حقنا ننبرمو انتي نخون بخال نسفر بخال نتحس أبسلئن أب حميتن أب حاسوتن أم فللاي ننبر علمي أزيلنا مهار من كل يوم أديون دك مزام يحواتون يمزلو زي مهرم على نسو ملكتنا قرم على قدفو كاب سلمون زعبي كاب يوماس زعبي عبيت تأمرات زفتسمي تتأمرات كقبر زعزز قويتا ما أخلكم الله رأيو النابلهم كلس أبدا بخينم دماء حواتنا ديون ببزي حمزة ترقمو يتصبيو خاصو عخالو إلمو حجينا يسقع متى تحواتو زبهل تم كخحدو زدليو مريم دحري كريستوس كم زولدت زنقر له أزي حاسوت مهانو بزخن رئينا قال أملاخون نقرنا أيو أديو قنا أديا سلمتين أبقى أدي تخون كيل زي كده بسقا ولا أديتو مهانا رديو أبزا همت زي أغن منفس هاوي زمدنا خارئي سلزلالي ويتا داينو أحواتين أدين زي اتفاق أدابوي زقبريو حجي استقاون منفس هاوي زمدنا أدينا قد زنقل مريم
ቅድምን ድሕርን ልደት ጎይታ ድንግል ንዘል ዓለምያ እዛ ኣይኮንና እንተዳሪኹማ ምናልባት ኣይክረኣየኹምን ክኽእላእየን እዛ ኮኸብ እዚኣ ትሪእዋ ኣለኹም ኣብ ገፃ ሓንቲ ኮኸብ ፍሪት ትርኢ ኣለኹም ኣብዚኣ ድማ ብርእሲ ናይ ጎይታ ትዕቆበላ ሰለስተ እያ ድሕሪ ወሊድ ቅድሚ ወሊድ ድንግል ድሕሪ ወሊድ ድንግል ንዘለዓለም ድንግል ኣብ ወንጌል ማቴዎስ ምዕራፍ 1 ፍቅዲ 18 እሲ ክሳብ 20 ዘላ ተሪእና ንጎይታ ሕፅር ምን ተኸብሎ ዮሴፍ ተሓፅያ ነበረት ምእንቲ እንታይ ክኸውን ክሕልዋ ዮሴፍ ሕጂ ጠኒሳ ምስ ረኸባ እዚ ኩሉ ዘይፈለጠ ርህሩህ ነበረ እሞ ብምስጢር ክገድፋ ደለየ እንተኾነ ግን መልኣኸ እግዚኣብሔር ብሕልሚ መፅኡ እንታይ በሎ እቲ ጠኒሳቶ ዘላ ካብ መንፈስ ቅዱስ እሞ ንምውሳዳ ኣይትፍራሕ እዚ ድንግልና ኣየመልክት እቲ ሕፂትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እሞ ንምውሳዳ ኣይትፍራሕ እቲ ብትንቢት ዝተነገረ ኣብ ትንቢት ኢሳያስ 7:14 ዝተነገረ ድማ ኣብኣ ዝርዝር ኣቢሉ ንሆ ድንግል ክትጠንስ ወድኻ ክትወልድ ስሙ ከዓ ብሓንሳብ ኣቦታት ክዳ ትኾንኩም ኣይፈለጥኩም ኣንዲኹም ዝነዲታ ጥራይ ይሰምዐን ክስታይ ክንገብር ሓደ ግዜ እዞም መምሃራና እንድሕር ዘይተዋሲእኻ እንታይ ይገብሩ ነይሮም ነቶም ዝተዋስኡ የውፅዎም ዕረፍቲ ይኸዱ እቶም ዝተረፉ ድሕሪት ይተልፉ ክላስ ይብኹም መሊሶም ወይ ሆምወርክ ብኻ ዓቀይደ ክላስ ወርክ ከምኡ ዳ ክንገብር ትኽስከይ ትብሉ ምንትዋ እነሆ ድንግል ክትጠንስ ወዲ ከዓ ክትወልድ ስሙ ከዓ ኣማኒኤል ክትብሎ እያ ትርጉሙ ከዓ ኣምላኽ ምሳና እዩ ሕጂ እታ ዝምዝምዙ ሓረግ እዚኣ ድሓር መዓልቲ ክንሪኣ ኢና ክሳዕ ብኩር ወዳ ክሳዕ እትወልድ ኣይፈለጣን ምስኣ ሩካቢ ወላ ሓንቲ ይገበረን እሞ ኸድኣ እሞ ድሕሪ እቲ ዓብዪ ክብሪ ጎይታ ምስ ከም ዝወለደት እናፈለጠ ብድንግልና ከም ዝወለድ እናፈለጠ ድሕሪ ኢኸ ናብኡ ይወድቁ ኢልኩም ተሓስቡ ዶ ዞም ሰባት እያቶም ኣምላኽ ይቕረ ይበለልና ይፋል ዝርዒ ዘስተውዕል ኣእምሮ ይዓድለና እንድሕር ክጠፍእ ደሊካ ግን ክጠፍእ እንድሕር መዲብካ በዓልኻ ኩሉ እዩ ዝድፈነልካ ስለዚ ድሕሪ ልደት ጎይታ ድማ ድንግል ከም ዝነበረት ኣብ ሕዝቅኤል 44 ኣብ ቅዳሴና እውን ከም ዝነበርናዮ ናይ ሕዝቅኤል ዕፅውቲ ኣፍ ደገ ንስኺ ኢኺ እንታይ ኢሉ እዛ ደገ እዚኣ ዕፅውቲ ትኹን ኣይትከፈት ሰብ እውን ኣይእተዋ እግዚኣብሔር ኣምላኽ እስራኤል ኣትዩላ እዩ እሞ ስለዚ ብዕፅውታ ትንበር ትረኣየኩም ትብሉ ዶም ተስፋ ገብር ብዕፅውታ ትንበር እዚ ብዛዕባ ድንግልና ማርያም የሕዋቱ ዝብሎም ዘሎ ብስጋ ደቂ ሓትንኡ ደቂ ዮሴፍ ካብ ቀዳመይቲ ዝውለዱ ካብ ሰብ ሕጂ እዚ እንደኾነ ዋላ ኣብ ዓባናስ ንቤተሰብካ ቀረባ ዘመድካ እንታይ ኢና ንብሎ ሓውኻ እዩ ዋላ ንፁር ቃላት እኳ እንተሃለወና ቀረባ ሓው ዘመድካ ንኸነርኢ እንታይ ንብል ኣሕዋት ክንዲኹም ይበሃል ቃል ኣለና ወደኮይ ወደሞይ ወደሓው ቦይ ወደሓትነይ ክትብል ትኽእል ኢኻ ግን ሓወይ ዝብል ቃል ከዓ ፅርንፍ የብለና እዩ ስለዚ እዞም ኣሕዋቱና ድዩን ግን ኣብታ ግዜ እቲኣ ብመንፈሳዊ መንገዲ ይኮኑን ዝመፅዎ ዘለዉ እሱ ይምህር ኣሎ ኣትዮም ምስኡ ክንዲ ዝመሃሩ እዚ ኣበይ ኮይኖም እዮም ፀዊዖሞ ኣብ ደገ ጎይታ ከዓ ከምታ ኣብ ቤተ መቅደስ ክምህር ምስ ረኸብዎ ስኒ ተሻቂሎም ንምንታይ ኣሻቂልካና ምስ በልዎ ኣብ ቤት ኣቦይ ክህሉ ከም ዝግባአኒ ዶ ይትፈልጡን ኢኹም ዝበሎም ንዮሴፍን ንማርያምን ሕጂ ነዚኣቶም እንታይ ይብሎም ኣሎ እቲ መልእኽቲ ሒዙ ዝመፀ ኣቦይ ኣደይን ኣሕዋተይንሲ በዓል መን እዮም ንቅድም ሕቶ ይመሊስሉ በዓል መን እዮም ሕጂ ንሳቶም ኣይተቐበልዎን ናብቶም ናቱ መፀ ኣብ ዮሃንስ 19 ናብቶም ናቱ መፀ ምዕራፍ 1 ዮሃንስ ይቕረታ ምዕራፍ 1:11 ናብቶም ናቱ መፀ እቶም ናቱ ከዓ ኣይተቐበልዎን ኣይኣመንዎን ዘለዉ እቶም ኣሕዋቱ እቶም ቤተሰቡ እቶም ቀረባ ቤተ ኣዝማዱ ኣይተቐበልዎን እቶም ዝተቐበልዎ ዘበሉ ብስሙን ዝኣምኑ ግና ውሉድ ኣምላኽ ክኾኑ መሰል
ሃቦም እዚኣቶም ከዓ ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ካብ ፍቓድ ሰብኣይ ዘይተወልዱ እዮም እንታይ ደኣ ውሉድ ናይ መንፈስ ቅዱስ እዮም ተኸሳይ ንበል ነስተባህለላ ሓቅ ብጃኻትኩም ንሕና ኣዝማድኡ ኢና ንሕና ይሕዋቱ ኢና ንሕና ኣዲኡ ኢና ኣሓቱ ኢና ብናይ መንገዲ በዚ መንፈሳዊ ዝምድና እዚ ኣብኡ እንተ ደኣ ኣሚንና ንዑ እንተ ደኣ ተቐቢልናዮ ጎይታ ኣብ ስቕለቱ ካልኦት ውሉድ ነይሮማ እንተዝኾኑ ብስጋ ዝኣልይዋ ንዮሃንስ ወንጌላዊ ኣብ መማዕቆቦን እንሃ ኣዴኻ ንዑ ድማ ንዓ ድማ እንሆ ወድኺ ካልእ ውላድ ተዝልዋ ነይሩ ንጹር ንኻልእ መሃባ ነይሩ ከምኡ እውን ኣየድልዮን እዩ ፍቓድ እቲ ኣቦይ ዝገብር ኣሕዋቱን ኣሓቱን ከምቲ ፍቓድ ኣቦኡ ንሱ ባዕሉ ዘስመሮ ከምኡ ክንከውን እዩ ማቴዎስ 26 እንታይ ይብለና ከም ብሓድሽ ካልኣይ ሳዕ ከይዱ ኣቦይ እዚ ከይሰተኽዎ ክሓልፍ ዝከኣል እንተኾይኑስ ዘይከኣል እንተኾይኑስ ፍቓድካ ይኹን ኢልዎ ነታ ፅዋእቲ ኣርሓቐለ ኢልዎ ዘይተሓልፍ ተኾይና ግን እንታይ ኢሉ ፍቓድካ ትኹን ከም ናተይ ድሌት ዘይኮነሲ ከም ፍቓድካ እዚ ብስጋ ጎይታ ክፅሉ እንከሎ ናብ መስቀል ክስቀል እንከሎ እታ ፅዋእ ትሓልፍ ተኾይና ኢሉ ፀልየ ከምኡ ክንፅሊ ከም ዝግባአና መከራ ክረኽበና ከሎ መከራ እዚ ይሕልፈልና ክሓልፍ ፍቓድካ እንተዘይኮይኑ ድማ ብዓወት እሕልፈና ብኡ ብዓወት እሕልፈና እቲ መከራ ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ዝወረድኩ ኢሉ ዮሃንስ 6:38 ፍቓድ ዝለኣኸኒ ክገብር እየ መፅአ እሞ ፍቓድ ኣቦ ድማ እንታይ እዩ ንወዲ ርኡ ብኡ ዝኣምን ዘበለ ናይ ዘለኣለም ህይወት ክረክብ ኣነ እውን በታ ዳሕረይቲ መዓልቲ ከተንስኦ እዚ ፍቓድ ኣቦይ እዩ እሞ እንታይ እያ ፍቓድ ኣቦይ ንወዲ ርኡ ብኡ ዝኣምን ኣነ ከዓ በታ ዳሕረይቲ መዓልቲ ከተንስአ እዚኣታ ፍቓድ ኣቦይ እያ ኣብቲ ንሱ ዝሃበኒ ዘበለ በታ ዳሕረይቲ መዓልቲ እዚ ከተንስኦ እምበር ሓደ እኳ ከይጠፍእ እዚ እውን ፍቓድ እቲ ዝለኣኸኒ እዩ ብወዱ ዝኣምን በዚ ድማ ናይ ዘለኣለም ህይወት ክረክብ እዩ ዋላ ሓደ እኳ ኣይክጠፍእን እዩ ብፍቓዱን ጎይታ بسمرت نيابون ناي منفس قدوسن ام ناي سولوس وداسي ماريام نانتالو اسمه بفقادو وبسمرت ابو ومنفس قدوس مصا وادهانن بفقادون بسمرت ابون منفس قدوسن مصيو ادحينونا املاخنا بسلاسيነት ዝግለጽ አምላኽ እዩ ስለዚህ እዚ እዩ ተዘድሓነና ንዓና ፍቃዱ ኸ ኣብኡ ክንኣምን ንምንታይ ክንድሕን ከይንጠፍእ عن حزب الكبلة أو مؤمن انتهي ربح الله تفقد أبو زي أخوينا أو مؤمن يلنا كان فقد يلان تهد قال له موت فقد أبو زي قبريو نعي حوي حبتي اندحر زي أخوينا تفقد أبو زي أنت يلون بو مؤمن نعوم قبال نعوم مؤمنيا لحركة بعد سخاخة السوء بتاع حرب معلتي كتنسيه هو تكوي يبلنا دار من يزنا من نزلنا كرسوس مثلك يتدلينا مالتي من يزنا عيت لايهو كدحنا نزمته فقاد ابو زسمره انا دما فقاد زلا اخنا ابو يزقبر يحوي زبل نزلس ماني انا نبل غويتا زغلصلنا ازين غنغري ندلي انا انجرا هوتي أنا نجرا هيوتي أمها تخنقبر لنا تنجرا هيوت نبلع أيه أنت زي بالعناية جن مريم تبلنا كريستوس تبلنا فقادي جبرنا أي جبرنا أنت يزبها المثل الله نحب زين بالعقين الناسي
صلنا بدك طراي ندحرنا ننبر علينا خوينا وين حقوست لينا أبيك أشي زبلعو زقنس ندئيتا يوكسعني زبالك هكذا أبيك أشي غيسا معنا يسي لم خمي خوين دلنا دئيتا يبلنا نحنا أبيك أشي زبلعو زقنا معنا يوكسعنا نحر زي تطغيم قالوا انت زي بلع خايو احنا نقير هيوتي بلنا له احنا نقير هيوتي نحنا قن بصوبنا نملالس علينا እግዚአብሔር መስገን ደሞ ካመስግን ናምላኽ ክብር ይኹኖ ብዙሓት ኣቦታት እውን ሓቢርኩም ናርኢ ኣለኹ እቱም ኣሕዋት መንእሰያት መስለኩም ዘሎ ዋላ ኣነ እውን በዚ ዓይነይ ነፍሰይ ክሪኣ ከለኹ ንእሽተይ ኮይና ትስማዓኒ ግን ዕድሜና ቀሊል ኣይኮነን ዕድመ ድማ የድልዮኒ ነዚ መዓሲና ንጅመራ ቁርባንና ኣብ ጥምቀትና ንሓዋሩ ከዓ እናበላዕና ክንነብር ዝግባአና እዩ ንኣሽቱ ኢና ዘለና ዝብል ከይንዕሾ ግደፉ ኣይኮንኩምን በዚ መንፈሳዊ ህይወት ዝንበር ስለዚ ኣነ ንገራ ህይወት እየ ይብለና ሞ ንብልዓዮ ዘጥሚ ዘድክም ናይ ዘለኣለም ህይወት ዘውርስ ሓንሳብ ምስ በልዓኸ ዘጥሚ ንገራ ህይወት የብል ኣነ ብርሃን ዓለም እየ ይብለና እሞ ከይንዕንቀፍ ከይንወድቕ በቲ ብርሃኑ ንመላለስ ነዚ ኢና ትንኣምኖ ዘለና ኣነ ዝብለና ዘሎ ባዕሉ ኣነ ኣፍ ደገ ናብታ ናብ ዕረፍቲ ናብ ቅሳነት ናብ ረሃዋ እትእቱ ቤት ናይ ድሕነት ቤት በኣንእቶ ኣነ ሕያዋይ ጓሳኤ ኣብታ ፅንዕቲ ደንበ ንተዓቆብ ሎሚ እኮ ጓሳ ዘይብለና ባጊዕና ኮይንና ተኹላ ከም ድላዩ ይጋናዝየልና ምስለም ኣሕዋትና ትማሊ ኣብ ሃይማኖት ኣበው ምዕራፍ 22 ረኣይዋ ኢኹም ምስለም ኣሕዋትና ናይ ቀኖና ንእሽተይ ዲስካሽን ነይራትናሲ ካህናትን መነኮሳትን ሲ ብሕማም እንተዘይኮይኑ ድቃስ ከየብዝሑ ይብል ትስማዕኩም ኣላ ዶ ካህናትን መነኮሳትን ብሕማም ምኽንያት እንተዘይኮይኑ ሲ ድቃስ ከየብዝሑ ስለምንታይ ሓለውቲ ባጊዕ እንዲኦም ስለ ባጊዖም ክጽልዩ ስለ ህዝቦም ክጽልዩ ስለ ቤተ ክርስቲያን ክጽልዩ እግዚአብሔር ይመስገን ኣበይ መርጌታ ደቅስናን እዮም ለይቲ እዮም እዚ ሰዓት 6 ሰዓት 7 ምምጻእ ዝጽግመኩም ዘሎ ሰዓት 1 ሰዓት 2 እዮም ዝኸፍትዎም ሕጂ ዋላ በይኖም ይኹኑ ትጸሎት ንኹልና እዩ በዚ ኢና ክንነቅሕ ሞሎ ሙድኣ ድቃስ እንዲና ብዚሕና ባጊዕና ዝጠፍኣ ዘለዋ ድቃስ እንዲና ብዚሕና ደቅና ኣሕዋትና ነንሕድሕዶም ዝቃሰሉ ዘለዉ ድቃስ እንዲና ብዚሕና ኣብ ወንጌል ማቴዎስ ዕስራን ሓደን ይመስለኒ ጎይታሲ ስርናይ ዘርእዩስ ደቂሶም ከለዉ እንታይ ገበረ ብለና ክርዳድ መን ዝርእይዎ ትበሉ ጸላኤይ ማዓሰይ ደቂሶም ከለዉ ሕጂ ንካህናትን መነኮሳትን ጥራይ ግን ከይንርኢ ኣሕዋት ኣቦታት ኣዴታት ህዝቢ ክርስቲያን ኩልና ንሱ ወከፍና ኣብታ በቤትና ካህናት ኢና ስለ ቤትና ንነቅሕ ዶ ስለ ደቅና ንጽሊ ዶ ስለ ወገናትና ንጽሊ ዶ ጸላኤ ሰናያት ኣብ መንጎና ክርዳድና ዝርአ ዘባእሰና ዘዋቕሰና ኣብ ሓምየት ኣብ ፀርፊ ዘውዕለና ዘሎሲ እዚ ክርዳድ እዚ ምሒና ዘይንድርብዮ ስለምንታይ ስለ ዝደቀስና ኮይ ኣይረኣየኩምን ደቂስና ፀቢቕና ከም ድላዩ ድልይ ዓይነት ዘርኣልና ተቐቢልና ከዓ ብኡ ንነብር ኣፍታ ፅንዕቲ ደንበ ጓሳኣ በጃባጊዑ ህይወቱ ዝህብ ሰዓሪ ዕውት ሓያል ኩሉ ዝኽእል ኣምላኽ ዘለዎ ኣብ ኣንእቶ ኣነ ሕያዋይ ጓሳኤ ኣፍታ ፅንዕ ደንበ ንተዓቆብ ኣነ ትንሣኤን ህይወትን ኣነ
أبا نخون ما كاب موت قبري نبي أو قبر خن مسينا كاب سأقام نبي مان كن مسينا أو نلاقن أنا من قدن حقن هوتن إيه ما من قد تفينا من قد دحنات من قد سلام من قد فقري من قد حدنات تفينا زلو ناو زي ممسانا كوي أنا حقا يقول دويني إبلنا بذا من قد زيا يقدر ثابت أنا من قد حقا هوتن بذا من قد زيا أب كل يخذ بصح أب عوت أب سلام أب زلال ما ونت أم من قصة أملاخ بزي لا يتأتوني من بلا من قد زي أنتوسينا أم من لا ينبسحنينا أنا حقا يقول دويني خائلنا أرى أنت تلاقيكم بزح فري كتفريقهم موؤن اللاقب فري منفسك أخن فري فري منفسك كنفري بار اتمحوات قويتا اتمحات قويتا اتعنو قويتا تخون أفزي مستأمن بز منفساو زمدنا زي مسكر الصوص مستلاقب يا فقاد زي أبير أبوت تملئ لو من إحنا إذا تصوم زخن تصوم كلنا إذا أجلنا زخن حزو قويتاي أباها غصنع أفتاد بيخاخ عقب هيوت كركب من قد خاخ ملالس كابقوي من قد نابقنع من قد خمس كاموتنا بهيوت كساقر لو مدق فني لومي نحنا كنقواسي دقنا أحواتنا بيت كريستياننا حزبنا كنقواسي سلا خهناتن سلا ميمانا سلا باساتون كنصلي يقبانا سلا حلفتون كنصلي يقبانا أجندنا تايخونا الحج أجندنا تايخونا له دقشنا سلا سنة دلا يزرع لنا دو وش نبرابر تخرداد ممحاو مفلاي يترفوني جن كسابت جزء أوعي نتي سرنا يصابولو مرتقى يقدلو مفلاي كنا يترفوني سلسة خابدك أسنا نبرابر كابدك أسنا نبرابر كاب حاسوت حمية مفل لا ينسلئن شاران نوصا سل هاجرنا نهزمنا بيت كريستياننا نسألي أجندنا زيخون إذن تجرنا نقولتا إحواتنا أحاتو لنامو جابير أملاخنا كمتم سيمم زتقبل لهم نتخبينا زعبي كاب سلمون زعبي أما أخلنا زلو زريعي عندنا منفسي عدلنا كنريو ألو مسانا مرأيسي إنايو يعندهم تخوينا النبرا كيل لي وسيب لنا مو ندخل لك قبل تغير أملاخ كينا للي عندنا تخويلنا الله واحد أملاخ عندنا يخفتلنا نعوذ رئانا منفس عندي عدلنا كبر المسجانا أملاخ يخون سلا قالوا تمسجنا يخون قال هي وزن خلنا إيه هراي أبيك أشي غمز تريوا إلىكم حتى مع تصبوا ناس ذرو دخيمة تصليات نخرج مع جميعكم كم زي نايقدنا أوصلت لكم حتى مع تندحر ما يتحاول علي لا كم سلزبل كساب أفوز غفتة الحمد لله نحجي العارف عمل أخذ خمس قنا يهون سمعنا يو قبل بنا يحضر رمو كان يحضروا نحن فقط إني أتوقع نمبر أملا فقط يخلق زي حبريتا دكتور بيتروس اللو خونيو جن أبيك أشياء يدلنا نزل لحان كحبت ناسي منبر من منفس قدس يبلن كل منابر عبيتي نبيت كريستياننا ونزمت أنا زبقعة مسعبية بيت كريستياننا زخدا نزم أبوتات كمسون كله كل عبيت منابر أمتي أمو
ስሜ እግዚአብሔር ፈልጦ አይትግለጽ ኢላ ومعرف منفس قدوس نعاد ما كبرنا أملاخ زوهب يقبرلا أملاخنا دما أبزين مجمع أبيوتنا نبير الله أملاخنا زخبر اللي يخون سلام قمي أنيكم شو مزابير تمسكن يخون أبي أشي أبتي تمرتين وحلنا نيرو أبتي announcement كن I think دحر حجة أبي أشي نقبرينا مثلا بوجناي فاينانس قلتي انتش خبرها لكم بزز حلف السمون 3,999 قرشي دولار سأتينا لنا ناي عبالنا شحن حدا 270 ناي عشر 300 ناي فتحات 100 قرشي هياب شحن 879 ناي تمرت سنبت مزقبا 100 قرشي أملاح دما بسلام سلازملسني وسلازملسلنا يلوم دما حدث الراخل 250 يومنا له يعني لنا قمتي قدم حجون وزارة اللوسان حقو نقدرنا كدنا مهارات فيرجينيا مبال 23 أغسطس قبرالو حاونا سلمون عند ميكائيل عبالات مسكب خنيو مقدام يرئني ومصمدا حاف نايتي أوتوبس تملأتي تمثل حجون لومون مسؤول تمزقبو first come first served you انتدا مليئة يبلنا اللومو ني حاونا سلمون رخبوه حواتنا نايمانا دما لومي تي لمود فاوتشر قريبنا لنا مو عبدك السلام رخونا إلنا لوا أو رخوان ودعتا لومي حدا قاش حزتكم مسير لخو خدم حجو كواريكم وتفلتو مثلا لنيو قن سكالو مسعد الهابن خزارب كلا 3-4 ور حجر لخو خابز الزارب مونا تسبنا في قيلوني حاونا برهانه مستيوم ناي مستيوم ناي مورجيج زحجزنا لزلو حوات عبورد مصورد كوسي مصوم يخسر حزدلي قبل يرمو مصوم تحويس له حاونا سلمون تسفاسين لومي ما قد خيدوس لزلو بخندو خوينا announcement غبري او خلو خدما خمدر لخو خزكرو بيلونا لومو حاونا برانه زيا ما أخذ لنا حاولنا دكتور بيتروس بوتاس لزهونت نابزي أخذ كسي أوكي حار زمت زل سموه قبر أوكي بسم الله وولد ومنفس قدوس أحد وأملاك آمين نايلول إغزابير سدرابيت كماي كنيخم كماير فيتكم كميلخم ጸጉ أبزحو بسلام كابرحون كاروان زاكبنا بحابار كنمسجنو زفقد أملاك استمسجن يخون
إذا سبعي زي كيدو إلنا تحقشنا نيرنا حجي خدعا انتاي خكبر مسيو إلكم تحاسبوا حد سبات انت داديكم نعيشتو كعلل لكم thank you حد سب بهزبي استوابو حدري قزي مس فتسمه كاب أقل حلافين كالقس على ويله 100% يأمن كالقسون على محجد أنت هتكبر مسيح هذا لكم صبق حتويو كمل سكفتني تذكرون تراهمكم حاونا دكتور بيتروس حالف خلت تسمون ناي أبوي كشي تسفهم زمهارو أرستي تقيسو أقل قلوت بيت خرستان قفيحو خمزلو سابقا قبائي بزوح حاجز خمزل اليوم بزي ناي كلها نتساتفو كعوت خمزي كألو كاب هزب ترخب اللقاح انكسع تغفيلو زودا سرحتني خنقصر كم زي نخل كاب كل حجي زلنا يجزيسي حد ناي تشيرش ادمنستريتور كنقصر يقبأنايو كن بيت خريستيان سرحتني انت داغوت هرا نما مناوري زخون اخول دموز مفالت راح زي كونس ميديكال دينتال بنفيتس قالوا خلو يوسخو سلازخونه حجي نا بيت خريستيان عاقمي سلازيكل ينا وقع سبق قصر زيكال زلو نزخلو ابريو قاليص لنايو اتوم فقادنا زخونكم كلكم نخت مزقبو ورقت محلاليفو تعويد حاونا بيتروس سمعكم اب قبل ختوعلو جم املاخ فاضي يخن هجي بركن حقن كيدخمو أمرون كيتمزابله تعويد حاونا دكتور بيتروس سمعي قنا خيت زارب خلو سمعيو هجي أنا تمزجيب لكم هالتي هجيتي نابز زمس ما نزار لو قلت انتايو ياو تعبنا بيتي نعشتو كلها ناس بحال أخوينا كنحق زمو تزلونا بيت خريستيان أدا كنناقف عبالات شمات لمورجيج نحنا دا قربتي تعرف دلينا كان يرنا انبر انكو دحان متاخيلو من اللومو انا دما تعرف تسي anyway سابا بعلت بيتي سلي زلا دحان كزاربو مسموتنا نعرف حج انت عرفت اللي خوينو تبركي تراديو تامرو زي قول لنا ترى خوينو ذكاء لنا حج نسرح لنا الى يامن لو مدما مسز بخنا فالتك هاي نايلومني هذا دما حشي هراي فالتوني زحالة فسلسة ورحسي I miss you we miss you نباها لنا هكذا اوكي أبزن تايك بليدلي بخبرة بسلام كابسة بخاو قبائي ببروكاتكم سلزفان أخومني مسكانا سدرا بيتي دارتي بلون مغنياتو مغنعنا ختقلقل الكا بيت خريستيان كنت مسخول لها بزحفة نالو مسكالون نالو ግን ኣነ ናብ ሓቂ ብጣዕሚ ዕድለኛ እየ ካብዚ ብሰላም ምስ ወፃእኹ ኩልኹም ሓንቲ ደስታ ትብለንስ ኣንታ ብርሃን ነወ ኣርእየከን ኣለኹሞ በጃኻ ካብ ቤተ ክርስቲያን ኣይትትረፍ ኢላትና
ክትመጽእ ኣለካ ኢላትን መጽእ ኣለኹ ዘይትርን ዳኹን ክስራሕ ኣሎ ብትውሽጢ ኣለኹ ዳ እምበር ኣይተርፍኩን ኢለያ ማለት እዩ ኣብቲ ሰብሃዊ ጉባኤ ናይ መጨረሽታ ሓበሬታ ክህብ ከለኹ ሲ ሕጂ ጥሮታ እንተዳ ውፅሲ ኣብቲ ላዕሊ ነዞም ደቅና ካብ 2-3 ወርሒ ዓመት ዕድመ ዘለዎም ምስቶም ስድራ ቤቶም ኮይናሲ ንኽንኣሊ ሓሳብ ነይሩኒ ማለት እዩ ናይ ብሓቂ ዓብዪ ሽግር እዩ ኮይኑ ምክንያቱ እቶም ቆልዑት ዳርጋ ኣብ ፕሌይ ግራውንድ ዘለዉ ኮይኑ ይስምዖም በቃ ጫው ክብሉ ምንም ዓይነት ብጣዕሚ ኣሸጋሪ እዩ ሕጂ ኣነ እሞ እንታይ ኣለዎ ምስቶም ወለዲ ኮይኑ ዘይረድእ ኢለ ማለት እዩ ግን ሽማግለ ሰብኣይ ኣረጊት ሰብኣይ ቆልዑት ከኣሊ ኣይክእልን እዩ እዚ በቃ ፍጹም ፈልጠዮ ኣለኹ ማለት እዩ እሞ ኣብ ህፃውንቲ እንተደኣ ወዲቐስ እሞ እንታይ ደሞ ክገብር ካልእ ብዙሕ ስራሕ ኣሎ ተባሂሉ ማለት እዩ እሞ ሕጂ እዞም ናይ ሞርጌጅ ዘለዉ ኣሕዋትና ተቐቢሎምን ኣለዉ ኣነ እቲ ዝመሰለኒ ክኢላታት ተዛረብቲ ከም በዓል ዶክተር ገሊዮን ሰለሞን ተስፋፅን ሙሉጌታ ዳርጋ ኩሎም ደቂ ኣስመራሲ ንፉዓት ተዛረብቲ እዮም ሕጂ እሳቶም እንተዘየልዮም ኣነ መፅአ ንክዛረብ እዩ መሲሉኒ ነይሩ ሕጂ ብቐዳማይ ሰለሞን በል ኣነ ዕረፍቲ ኸይድ ኣለኹ እሞ ንዓኸ መዲበካ ኣለኹ ክትዛረብ ኢኻ ብለኒ ኣነ ዳ ኣምቸኒ ዳ ጌጋ ክመፅእ ክእል እዩ ተበልክዎ ኖ እሳኻ ኢኻ ትኸውን ኢሉኒ ማለት እዩ ስለዚ ንበለ ኣብ ቅድሚኹም ኣለኹ ማለት እዩ ሕጂ በቲ ናይ ሞርትጌጅ ኣነ ዝፈልጦ ቁርብተይ ድማ ሳቶም ዝፈልጦ ሓደ ነገር ኣሎ እዚ እንታይ እዩ ዶክተር ፅጋቡ ሓውና ምክትል ሊቀመንበር ከሎ እቲ ናይ መጨረሻ ሓበሬታ ናይ ፋይናንሻል ሓበሬታ ክወሃብ ከሎ ሓውና ብርሃደ ገብረ መድህን ናይ ፋይናንሻል ሪፖርት ክህበና ከሎ ኣንቢብኩሞ ክትኮኑት ግን ኣነ ኣንቢብኩሞ ዲኹም ኣንቢብኩሞ ኣብ መጨረሻ ተሓይፋ ነይራ እንታይ እዩ ዝብል ኣብቲ መጨረሽታ this mortgage will mature October of 2025 እዚ ሕጂ ድሕሪ 2-3 ወርሒ ማለት እዩ ሞዚ ዘሎ ገንዘብ ደኣ ከመይ ጌርና ኣብ 2-3 ዓመት እዚ መጀመርታ ምስ ጀመርኩ ማለት እዩ ብ2021 እዚ እንታይ ኢና ክንገብር ተባሂሉ ያው ደቃሲ ኣስኢሉና ነይሩ ድሓር እንታይ ኮይኑ እቲ ናይ መጀመርታ ዓመት ሓበሬታ ክህብ ከለኹ ይመስለኒ ዋላሕቲ ሕጂ እውን ግዜውን ቁርብተይ ይጋጨው ኣሎ ከም ለወባ ሰሎሞን ተስፋፅዮን ተላዒሉ ኣንቱም ሰባት ኣንቱም ኣሕዋት ኣንቱም ቤተ ክርስቲያን እዚ ዘሎ ዕዳሲ ኣብ 7 ዓመት ክንውድኦ ንኽእል ኢና ኢሉ ተዛሪቡ ማለት እዩ ኣነ እዚኣ ኣብ ልበይ ቀባቢል ሕጂ እያ ሕጂ ንፅባሒቱ ማለት እዩ ንዝመፅእ ዘሎ ዓመት ተዘራሪብና ምስ ሰሎሞን ማለት እዩ በል እቲ ዝከኣል ኮሚቴ ከተቋቋም ኣለካ ካብኡ ንዓና ደብዳቤ ፀሓፉልና ንሕና ፍቓድ ክንህበኩም ስራሕኩም ክንጅምሩ ተባሂሉ ማለት እዩ ብኖቨምበር 7 2022 እቲ ኩሉ ምዝገባ ወዲኦም እቲ ኮሚቴ ፎርም ኮይኑ ደብዳቤ ፅሒፎምና ንሕና ድማ ኣብ ጥሪ 2023 ፍቓድ ሂብና እዮም ካብኡ እቲ ሎን ኣፕሊኬሽን ከመይ ጌርና ኢና ክንቅበል ኢሎም ያው ግዜ ወሲዱሎም ግን
ጥሪ 2024 ጀሚሮም ኣብ 9 ወርሒ ወዲኦም ናይ ቤተ ክርስቲያን ዕዳ ጃንዋሪ 2025 ኮምፕሊትሊ ተወዲኡ ተባሂሉ ካብ ባንኪ መልሲ መፂና ማለት እዩ ሕጂ ኣባላት ሽማግሌ እቲ ፌዝ 1 ወዲኦም ኣለዉ ሕጂ ናብዮም ዝኸዱ ዘለዉ ናብ ፌዝ 2 ኢሎም እዮም ዝኸዱ ዘለዉ ሕጂ ኣነውን ምስኦም ስለ ዘለኹ ናብኡ ንኸይድ ኣለና ማለት እዩ እሞ ኣብዚ ዘሎ ዓላማ ኢደ ኢልካ ኢልና ትዕዳ ክንውድኦ ስላሴ ፈቃዶም ይኹን ሕጂ ሎም ንግሆ ዝሃቡን ወረቐት ኣሎ እሱ ክንብበልኩም ብኣውቶማቲክ ክፍሊት ወርሒ ብቐጻሊ ሞርጌጅ ዝኸፍሉ ዘለዉ ስድራ ቤት መድሃኒ ዓለም እዞም ሓደ ሚእቲ ብወርሒ ዝህቡ ዘለዉ 54 እቲ ትግርኛን ትምሓርኛን ኦኬ ኤኒዌይ 54 ስድራ መድሃኒ ዓለም ኣለዉ ወርሒ 50 ዝኸፍሉ 9 ስድራ ቤት መድሃኒ ዓለም ኣለዉ ወርሒ ብወርሒ 25 ግን እዞም ሰባት እዚኣቶም ብቁፅርን ብክስታን ከም ዝጋገ እንዳፈለጡ እዮም ነዚ ኣንብብ ዝብሉ ንዘለዉ ቅሬታ ብወርሒ 40 ዝኸፍሉ 2 ስድራ መድሃኒ ዓለም ኣለዉ ወርሒ 150 ዝኸፍሉ 1 ስድራ መድሃኒ ዓለም ወርሒ 200 ዝኸፍሉ 2 ስድራ ቤት ወርሒ ብወርሒ 350 ዝኸፍሉ 1 ስድራ ቤት ዓመታዊ 1200 ዝኸፍሉ 31 ስድራ ቤት ዓመታዊ 3000 ዝኸፍሉ 1 ስድራ መድሃኒ ዓለም ኣለዉ ናይ 3 ዓመት ፈረቓን 4200 ዝሃቡ 1 ስድራ መድሃኒ ዓለም ኣለዉ ናይ 2 ዓመት 2400 ዝኸፍሉ 2 ስድራ መድሃኒ ዓለም ኣለዉ ናይ 3 ዓመት 3600 ዝኸፍሉ 2 ስድራ መድሃኒ ዓለም ኣለዉ ናይ 5 ዓመት 6000 ዝኸፍሉ 5 ስድራ ኣለዉ ናይ 20,000 ድማ ዝሃቡ 1 ስድራ መድሃኒ ዓለም ኣለዉ 17,200 ዝሃቡ ድማ 1 ስድራ መድሃኒ ዓለም ኣለዉ ዝሓለፈ 3 ወርሒ ዳርጋ 20,796 ኣኪብና ኣለና ሽም ከይትገልጽ ከም ኢሎም ንዘለዉ 4 ስድራ ቤት 1,200 ከፊሎም ሓንቲ ጓል መድሃኒ ዓለም 2,931 ከፊላ ሓንቲ ደ 50 ከፊለን እዚ ሓደ ወዲ መድሃኒ ዓለም ክኾን ኣለዎ እምበር ሕጂ ረኣይ ንኸጋጊን እዮም ፅሒፎሞ እዚ እንታይ ይብሉ ሓንቲ ወዲ መድሃኒ ዓለም 1,200 ከፊሉ ዝብል ግን ሓደ ክኸውን ኣሎ ናተይ ጌጋ ኣይኮነን ናይ ፅሒፎም ዝሃቡን እዩ ሓደ ስድራ ናይ 5 ዓመት በብ ሓደ ወርሕን በብ $100 እንዳኸፈሉ 4,900 ከፊሎም ኣለዉ ሓደ ስድራ 1,200 ሓደ ወዲ መድሃኒ ዓለም 1,000 ሓደ ወዲ መድሃኒ ዓለም 200 ሓደ ወዲ መድሃኒ ዓለም 50 ሓንቲ ደ 140 ሓደ ስድራ ናይ መድሃኒ ዓለም 2,400 ሓደ ስድራ ንወርሒ 5 ቀጻሊ 50 ሓደ ስድራ 100 ካብ ቦታትና ሓዲኦም 750 ሓደ ስድራ 600 ሓደ ስድራ 1,000 ሓደ ስድራ 1,600 ሓንቲ ደ 25 موزم لهابكم أملاخ يهابكم در حجي أميسيو وميسيو ببال عيد لينانيو كم هتسأل لزمكم هالتيو
እሞ ብሩኽ መዓልቲ ነንገዛና ብሰላም ይመለሰና አምላካድ ራይ እግዚአብሔር ተመስገን ይሁን። ዶክተር ጴጥሮስ ሕጢርካ ኢልን እሞ ክውስኸላ ንእሽተይ ኣብ ቤቀሽ ዘልመደኩም ኣለኹም እቶም ብማሕበራዊ መራኸብታት ትከታተሉና ኩሉና ማለት ኣብዚ ቅዳሴ ብኣንቃድዎ ትከታተሉ ዘርፈድኩም እግዚአብሔር መስኩሉና ይኹን። እዚ ዝሰማዕናዮ ቃል ኣብ ልብና ይሕድሮ። መዘምራን ኣሕዋትናን ደቅናን ድማ ዝማሬ መላእኽቲ የስምዐኹም። ንዝመፅእ ዘሎ ኔራት ከደት ሓበሬታ ሰንበት ድማ ናይ ደቅና ናይ እንግሊዝኛ ኣብ ክልተ ሰሙን ኢና ንገብራ ዘለና መቸም ንግሆም ምምፃእ ንሕማቕ በጃኹም ሕዝክሞም ተዘይመፂኹም ከረፍደና እዩ። ናይ ቅዳሴ ኣገልግሎት ኣላትና ኣብቲኣ ምስ ደቅና እሞ ሓደራኹም ነቶም ዘይሰምዑ ብእንግሊዝኛ ጥራይ ዝከታተሉ ዘለውና ውሉድ ወይ ኣሕዋት ንፈልጦም ድማ ከም ዘሎ ኣገልግሎት እሞ ንዑ ኢልና ንዓድሞም ዝመፅ ዘሎ ሰሙን ንሰንበት ከምኡላትና ራይ ንባር ንፀሎት ሓፍ ንብል አሜን። እግዚአብሔር ይባርከን ወይስአለን ኦ ጌታ ህዝብኻ ድሕን ርስትኻ ምባረኽ ክሳብ ንዘለዓለም ዋሲምን ልዕለም ኦ ጌታ ህዝብኻ ድሕን ርስትኻ ምባረኽ ኦ ጌታ ህዝብኻ ድሕን ርስትኻ ምባረኽ ክሳብ ንዘለዓለም ዋሲምን ልዕለም ሎምን ክኹር ደማሓብሉ ወድኻ ጌታናን ኣምላኽናን መድሓኒናን ኢየሱስ ክርስቶስ ዘጥራሃያን በጃ ዝኾንካያን ቤተ ክርስቲያን ክሓልዋ ንኻህናትን ነገስታትን ህዝብን ቅዱስ ዘመንን ማዕቆቦትኩም ፀዋዕካ ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉእ ዝበላዕኹም ክቡር ደሙ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም እንተ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል ብድንግልና ህልና ንፅሕቲ ብድንግልና ስጋኻት ምቲ ብዝሓለፈ ይምሓርኩም ብዝመፅኻ ይሓለኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሓኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመፅኻ ይሓለኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሓኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ በእንተ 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 ማርያም መሓረና ክርስቶስ እግዚአብሔር ያህሎ ምስለ ኩልክሙ አሜን። እግዚአብሔር ንባሮቱ ይባረኸና ዝተቐበልና የሱን ደሙን ሕገት ሓጢኣት ኾነና ኩሉ ሓይሉ ዘላይ መንፈስ ንደቂ ስልጣን ሃበና ምሕረት ዝመልአት በረኸት ቅድስቲ ክታን ዓኹልና ንፅበለና ካብ ኩሉ ምግባር ኣርሐቐና ናብ ኩሉ ምግባር ሰናይ ካ ፀንብለና ቅዱስ ስጉን ክቡር ደሙ ዝሃበና ብሩኽ እዩ ጸጋ ነሳይነ ወሂወተ ረከብነ በኃይለ መስቀሉ ለኢየሱስ ክርስቶስ ቺያከ እግዚኦ ናኩት ነስያነ ጸጋ መንፈስ ቅዱስ እትዎ በሰላም ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታንን ናብ ቤትና ብታውና ድማ ብሰላም ግበረልና ኣብዚ ቅዱስ ቤትካ ተጋቢእና እቲ ንስኻ ዝመደብካና ነቲ ዝፀዋዕኻና ንራህዋ ንሰላም ንበረኸት ንቅድስና ንፅድቂ ንዘለዓለማውነት ዝኸውን መሊእና ክንከይድ ማሕተም መንፈስ ቅዱስካ ኣባና ክኸውን ድማ
ከይትገድፈና ንልምነካ ኣለና ሕቶና ክትምልሰልና ጾርና ከተቕልለልና ከምቲ ዝፀዋዕኻና እቶም ዝጥዕሩ ጾር ዝኸበደኩም ናባይ ንዑልካልና ኢኻ እሞ ጾር ኣለና ጾርና ቅልለልና ሕቶ ኣለና መልሰልና ጎይታ ኦ ጎይታ ሕጂ እውን ክብርኻ ተገለጸልና ንስኻ ካብ ዮናስ ተዓቢ ካብ ሰሎሞን ተዓቢ ኣብ ማእኸልና ከም ዘለኻ ክንፈልጥ عينت أمورنا خفتلنا منفس عينتنا خفتلنا እግዚአብሔር አምላኽና ኦ ጎይታ ነቂሕና ነቲ ዘጸላየ ሰናያት ዝገብሮም ናብ ሞትን ጥፍኣትን ናብ መከራን ዝወስድ ዘርኢ ዝዘርአልና ምሒና ክንድርብዮ ሕጂ እውን ብንቕሓት ክንጸንዕ ክትድግፈና ንልምነካ ኣለና ልማኖ ናይ ኣዴና ቅድስት ድንግል ማርያምን ኩሎም ቅዱሳንን ሰማዕታትን ነቢያትን ሐዋርያትን ጎይታ ክትልመነና ንልምነካ ኣለና ቅዱስ እግዚአብሔር አምላኽና ነቶም ዝሓመሙ ህዝብኻ ብፀሓዮም ፈውሶም መገሻን ዝኸዱ ብሰላም ብድሓን እናበጦም መለሶም ጠምዮም ዘለዉ ኢድካ ኢድ በረኸት ዘርግሓሎም ኣብ ምድረ በዳት ምግብ ኣምላኽ ኣብ ጻምእ እተርዎ ኣምላኽ ኢኻ እሞ ንልምነካ ኣለና ኩናትን ወረ ኩናትን ከተህድኣልና ድማ ንልምነካ ልቢ ኩሎም መራሕቲ መንፈሳውያንን ስጋውያንን ክትንክፍ እሞ ንህዝብኻ ኦ ጎይታ ናብ ሰላም ናብ ፍቕሪ ናብ ሓድነት ናብ ድሕነት ናብ መንፈሳውነት ክመርሑ ኦ ጎይታ ንመራሕቲ ክትገንሕ ንልምነካ ኣለና ቅዱስ እግዚአብሔር አምላኽና ዝናብ በረኸትን ዝናብ ጠልን ድማ ኣብቲ ዘድሊ ስፍራ ብዓቐን ህዳት ከተዝንም ንልምነካ ኣለና ኩሉ ኻባኻ እሞ ኦ ጎይታ ነቲ ኩሉ ዘለዎ ንልምነካ ኣለና ነብሲ ዝዓረፉ ባረትካ ወለተ ብርሃን ሃና ወልዳ አብርሃም ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ዝሓዘኑ መፀናዕዒ መንፈስካ ስለደልና ቁፀምና ባርኽ ቀድስ ጎይታ ከምቲ ንስኻ ትደልዮ ኮይንና ክንፀቡ ድማ ደግፈና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከምቲ ሓደግናሎም በደልና ናብሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኸን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ነስ በረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንሓድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስሜት የዲሁ